መተካእታ ቅሳነት ሲምባ! መተካእታ ሲምባ! መቐረት ፀወታ እዚኣ። ኣርሓ መሬት! ኣርሓ መሬት! ኣርሓ መሬት! ሰብኣይ ዘይብሉ መኣዲ ረኺበ ኣለማ። ፈለማ ርሑስ በዓል ቅንያት ናጽነት ይግበረልና እናበልና፣ ክቡራት ተኸታተልትና፣ ሎሚ ገዳይም ተቐዳደምቲ ኩላትና ተኣኪብና ተዘክሮ ንምሕዳስ፣ በዓል ናጽነትና ንምድማቕ ኣብዚ እቲ ከባቢ እንዳ ማርያም ዘዕበየና መወዳደሪ መጺና ኣለና። ኣስተውዕል ሲራክ በረኸት ካብ ሓወቦኻ ነቢ 200 ናቕፋ ተውፊቕ ኣሎ። ኣስተውዕል ሲራክ በረኸት ካብ ሓወቦኻ ነቢ 200 ናቕፋ መተባብዒ ይብካ ኣሎ። በርቲዕካ ተወዳደር። ኣስተውዕል ዩኤል ገብረሂወት ካብ ኣዴኻ 500 ናቕፋ ተወፊልካ ኣሎ። ከምኡውን ሲራክ በረኸት ካብ ሓወቦኻ ነቢ 200 ናቕፋ፣ ሚክያስ ዳንኤል ካብ ሳምራዊት ሓፍትኻ 100 ናቕፋ፣ ናትናኤል መራዊ ካብ ኣቦኻ 200 ናቕፋ ተወፊሉ ኣሎ። ዝኾነ ምስግጋር ደው ነብል። ኣብ ዘለኻ ይኹን። ሓንሳብ ጌና ኣይተወደአን ኣሎ። ዝበለጸ ውድድር ከተካይዳ በዚ ኣጋጣሚ ናይ ደቂ ኣንስትዮ መቕሎ ተባሂለን ኣለዋ። ብሩኽ በዓል ትገብረሉ። ተበጊሰን ኣለዋ። ብሽለቕላዕ ዘለኹም ናይ ደቂ ኣንስትዮ ተበጊሰን። ጽናሕ እሞ። መተካእታ ቅሳነት ሲምባ! መተካእታ ሲምባ! ረያ፣ ማዕረ ጸወታ እዚኣ። ኣርሓ መሬት! ኣርሓ መሬት! ኣርሓ መሬት! ሰብኣይ ዘይብሉ መኣዲ ረኺበ ኣለማ። ፈለማ ርሑስ በዓል ቅንያት ናጽነት ይግበረልና እናበልና፣ ክቡራት ተኸታተልትና፣ ሎሚ ገዳይም ተቐዳደምቲ ኩላትና ተኣኪብና ተዘክሮ ንምሕዳስ በዓል ናጽነትና ንምድማቕ ኣብዚ እቲ ከባቢ እንዳ ማርያም ዘዕበየና መወዳደሪ መጺና ኣለና ንውድድር። ከምቲ ዝሓለፈ ዓመት ዝረኣኹሞም፣ ሎሚ እውን ኩሎም ገዳይም ተቐዳደምቲ ናይ ሽዑ ለይለይ መንእሰያት፣ ናይ ሎሚ ድማ ከም ትሪእዎም ዘለኹም ገሊኣ ከብዲ ውፅያ፣ ገሊኣ ሚዛን ወሲኻ እያ። እሞ ፈለማ ምስ ሙሉእ ሽሙ ከነላልየኩም፣ እስከ ባዕልኻ ተላልዮም ተዓዘብትና። ሳይሞን ተኽለኣብ ይበሃል። ተቐዳዳማይ ጋንታ? ተቐዳዳማይ ጋንታ ኣስፔኮ ነበርኩ ማለት እዩ። ከመይ ሕጂ ኣብዚ ግዜ እዚ ዘለኻዮ ኸኣ? ሕጂ ኸኣ ኣሰልጣኒ ናይ ጋንታ ዓራግ ኣለኹ፣ ናይ ደቂ ኣንስትዮ ማለት እዩ። ምኽንያት ናይ ሎም መዓልቲ ነዚ ክቡር በዓል ንምጽንባል ናይ ናጽነት ኢና ኣብ ከባቢ እንዳ ማርያም ነቲ ናይ ቀደም ውድድርና ንምሕዳስ መጺና ዘለና። ከምቲ ልሙድ ዓመታዊ ንገብሮ። እስከ ፈለማ ከመይ ነይሩ ምድላው ነዚ በዓል እዚ? መጀመርያ ርሑስ በዓል ንኹሉ ህዝቢ ኤርትራ ኣብ ውሽጥን ወጻእን ዘሎ ማለት እዩ። ብሓፈሻ እቲ ኣብ ሃገርና እቲ ነኽብሮ በዓል፣ እቲ ዝዓበየ በዓል ማለት በሪ ናጽነት ዝኸፍተልና ስለ ዝኾነ ብዓቢ ክብሪ ኢና ንጽበዮ ኩሉ ግዜ ዓመት ዓመት ማለት እዩ። ሕጂ ኸኣ ንዑ ንምድማቕ እቶም ናይ ቀደም ገዳይም ተቐዳደምቲ ምስቲ ዝነበረና ተዘክሮ ነቲ ሰብ ነቲ በዓል ንምድማቕ ኢልና መጺና ኣለና። ብዝኾነ ጽቡቕ ጸወታ ተጻዊትና ነቲ በዓል ከኣ ጽቡቕ ሰለብሬሽን ክንገብረሉ ኸኣ ተስፋ ገብር ማለት እዩ። በዚ ኣጋጣሚ ዮሃና ትብሎም ብምኽንያት እዚ ረዚን በዓል ከኣ ዕድል ክንበካ። በዚ ኣጋጣሚ ዮሃና ክብሎ ዝኽእል ንኩሉ ህዝቢ ኤርትራ ማለት እዩ፣ ኣብ ደገን ኣብ ውሽጥን ዘሎ፣ ንሓይልታት ምክልኻል ኤርትራ፣ ንኩሎም ኣብ ቅድድም ብሽክለታ ዘለዉ ካባና ተፈልዮም ኣብ ደገ ዘለዉ ኩሉ ማለት እዩ። ኣፍቃሪ ቅድድም ብሽክለታ ከዓ ብሓፈሻ ርሑስ ሓድሽ ዓመት፣ ርሑስ በዓል ናጽነት ክኾነልና ከዓ በዚ ኣጋጣሚ ይትምነ ማለት እዩ። Thank you. ኦኬ። ኣብዚ ጎነይ ትርእይዎ ዘለኹም ሓደ ካብቶም ብንእስነቱ ደጋፊ ጋንታ ሬሲ፣ ከምኡ እውን ባዕሉ ኩሉ ክገልጾ እዩ ኮይኑ ዝዓበየን ኣብ ግዜኡ እውን ውድድር ዝፃወት ዝነበረ ገዲም ተቐዳዳማይ እዩ። ሙሉእ ሽሙን ኩሉ ዝሓለፈ ህይወት ናይ ውሽጢ 35 ዓመት ናይ ናጽነት ዝነበረን ገልጸልና እዩ። እስከ ምስ ተዓዘብትና ተላለ። ሕራይ፣ ቴንክ ዩ። ሙሉእ ሽመይ ሳሙኤል ተስፋጋብር ይበሃል። ኣብቲ ግዜ ናይ ቀይሕ ባሕሪ ወይ ከዓ ሬድሲ ዝነበረ ቴክኒክ ናይ ቀይሕ ባሕሪ ነይረ። ሕጂ ከዓ ነዞም ገዳይም ኣሕዋተይ ነዚ ናይ 24 በዓል ናጽነት ኤርትራ ንኸብዕል ንኸድምቕ ኢለ ኣብዚ መፅየ ኣለኹ። ዮሃና ናይ በዓል ናጽነት። ዮሃና ናይ በዓል ናጽነት መጀመርያ ኣብ ምክልኻል ዘለዉ ብምልኦም ኣሕዋትና ርሑስ በዓል ናጽነት፣ ኣብ ደገ ዘለዉ ኣሕዋተይ ብምልኦም ንበኽሪ ወደይ ሰናይ ሳሙኤልን ዮሃና ይብል። ዝኸበርኩም ተኸታተልቲ፣ የማነይን ጸጋመይን ትርእይዎም ዘለኹም ኣብ ግዜኦም ኣብ 2000 ክሳብ 2004 ዝነበረ ኣብ ዞባ ደቡብ ኣብ ንኡስ ዞባ ዓዲ ዃላ ተወዳደርቲ ዝነበሩ እዮም። እዞም ሎሚ ትርእይዎም ዘለኹም ብሚዛን ወሲኾም ኣብቲ ግዜ እቲ ኣብ ንኡስ ዞባ ዓዲ ዃላ ፍሉጣትን ውሩያትን ተቐዳደምቲ ዝነበሩ እዮም። ናይ ውሽጢ 35 ዓመት በዓል ናጽነት ዝነበረ ኩሉ ሕሉፍ ኣብቲ ውድድር እውን ጠብላሕትኦም ንድሕሪት ተመሊሶም ኣብቲ ንኡስ ዞባ ዝነበረ ክዕሉና ፈለማ ሙሉእ ሽምካን ዝነበረካ ጠብላሕታን ምስ ተዓዘብቲ እስከ ኣካፍሎም። ኦኬ፣ ነዚ ዕድል እዚ ብምሃብኩም የቐንየለይ ይብል። ኣነ ያሲን መሓመድ ይበሃል። ተቐዳዳማይ ንኡስ ዞባ ዓዲ ዃላ ዝነበርኩ እየ። ሕጂ እውን ኣብቲ ስፖርቲ ኣብ ማሳጅ ኣካል ስፖርት ስለ ዝኾነ፣ ከምኡ እውን ኣብቲ ናይ ቅድድም ብሽክለታ ናይ ገዳይም ተፃወቲ እውን ዓመት ዓመት መፀ ናይ ክብሪ በዓል ናጽነት ነካይዶ ውድድራት ኣሎ። ጽቡቕ፣ እስከ ሎሚ ነዚ ክብሪ በዓል ናጽነትና ከምቲ ዓመታዊ ንገብሮ ኢና ኣብ ከባቢ እንዳ ማርያም ተረኺብና። ዝሓለፈ ዓመት እውን መዘከሪ ዝኾነካ መዳልያ ተሸሊምካ ኢኻ። ከምዚ ኣጋጣሚ ሎሚ ኸ እንታይ ዓይነት ፍሉይነት ተዳሊኻ መጺኻ ኣለኻ ነዚ ረዚን በዓል ዝኸውን ናይ ዝኽሪ መዳልያ ትሽለመሉ ኣገባብ? ኦኬ፣ ኣብ ናይ ዓሚ ዝነበረ ውድድር ብጣዕሚ ጽቡቕ ውድድር እዩ። ሎማዓንቲ እውን ከም ናይ ዓሚ ክገብረልና በዓል ሙሉእ ተስፋ እየ። ጽቡቕ ያሲን፣ በዚ ኣጋጣሚ ዮሃና ትብሎም እውን ሕጽር ኣቢልካ ዕድል ክንበካ። ኦኬ፣ ዮሃና ዝብሎም ኣብ ውሽጥን ኣብ ደገን ዝቕመጡ ኤርትራውያን፣ ሙሉኣት ሓይልታት ምክልኻል ኤርትራን፣ ንቤተሰበይን ኣደይ ስቶንር ኣደም፣ ንደቀይ ቢላል ዓቡዲ፣ ክብርቲ በዓልቲ ቤተይ ከዓ ሰሚራ ዓብዱን። ቴንክ ዩ። የቐንየልና። ርሑስ ቅንያት በዓል ናጽነት። ክቡራት ተኸታተልትና፣ ከምዚ ኣቐዲምና ክንገልጾ ዝጸናሕና፣ ሕጂ እውን ሙሉእ ሽሙ ተላልዩ ባዕሉ ምስ ተዓዘብቲ ዝነበረ ሕሉፉ ክዕለና እዩ። እስከ ከመይ ነይሩ ንኡስ ዞባ ዓዲ ዃላ ውድድር? ብጣዕሚ ነዚ ዕድል እዚ ምርካበይ ኣዝየ የመስግን። ኣብዚ በዓል እዚ ተሳቲፈ፣ ድሙቕ በዓል ንኽነሕልፍ ከኣ ምሉእ ተስፋ ኣለኒ። ሽመይ ወልዳይ ግርማይ ሳሙኤል ይበሃል። ኣባል ጋንታ ሰዎሞ ናይ ዓዲ ዃላ ተጻዋታይ ነበር እየ። ሕጂ ከኣ ምስ ገዳይም ተጻወትቲ ናይ ኣስመራ ኮይነ ነዚ በዓል ንምሕላፍ ተዳልየ ኣለኹ ማለት እዩ ምስ ብጾተይ። ጽቡቕ፣ ጽቡቕ። በዚ ኣጋጣሚ ዮሃና ትብሎም? በዚ ኣጋጣሚ ንመላእ ህዝቢ ኤሪትራ ዮሃና፣ እንቋዕ ናብዚ በዓል፣ ድሙቕ በዓል፣ ሃገራዊ በዓልና መበል 35 ኣብቅዓና፣ ብፍላይ ድማ ንሓይልታት ምክልኻል ዮሃና፣ እንቋዕ ኣብዚ ኣብቅዓና ይብል። የቐንየለይ። ሕራይ ዝኸበርኩም ተኸታተልትና፣ ኣብዚ ናይ ገዳይም ተቐዳደምቲ ከም ትርእይዎም ዘለኹም ኣብ ዝተፈላለየ ግዜያት ተዘክሮ ዝነበሮም እዮም። ገሊኦም ኣብ ቅድም ዝነበረ ዓመተ ምህረት፣ ገሊኦም እውን ድሕር ዝበሉ። ሓደ ካብቶም ኣብ ግዜኡ ምስ ጋንታታት ኤሪቴል፣ ባንኪ ደም፣ ጀጋንት ዝተፈላለዩ ዝተጻወተ መርሃዊ ክብሮም ወዲ ትርሺ ናይ ዓሚ ዕዉት እዩ። ናይዚ ውድድር እውን ነዚ ጦብላሕታ ናይ መዓልቲ ናጽነት ወይ ዝሓለፈ ተዘክሮኡ ከዕለና እዩ። ፈለማ መርሃዊ፣ እንቋዕ ደጊምና ንሎም ዓመት እውን ተራኸብና። ምስ ተዓዘብቲ ተላለ። ሕራይ፣ መጀመርያ ሽመይ መርሃዊ ክብሮም ወዲ ትርሺ ይበሃል። ኣብ ጋንታ ደንደንካ ከም ሜካኒክ ኮይነ ይሰርሕ ኣለኹ ማለት እዩ። ነዚ ናይ በዓል ከዓ ልክዕ ከም ናይ ዓሚ ነቲ ህዝቢ፣ ነቲ በዓል ንምድማቕ ምስ ብጾተይ ኮይና ተወዳዲርና ነርና። ናይ ዓሚ ዕዉት እየ። ናይ ሎሚ ዓመት ከ እንሻላ ኣምላኽ ይሓግዝ፣ ብሰላም ጀሚሩ ብሰላም ክውድኣና ፈጣሪ ማለት እዩ። ጽቡቕ። በዚ ኣጋጣሚ ዮሃና ትብሎም ኣካላት እውን ሕጽር ኣቢልካ። እዋ፣ በቃ ንመላእ ህዝቢ ኤርትራን ንሓይልታት ምክልኻሉን ዮሃና ይብል ማለት እዩ። ከም ኣካል ናይቲ ገዳይም ተቐዳደምትና ዘካይድዎ፣ ተቐዳደምቲ ደቂ ኣንስትዮ እውን ኣብ ዝሓለፈ ዓመት ኣብ ከባቢ እንዳ ማርያም ከምዚ ናይ ሎሚ ተረኺበን ውድድረን ኣካይደን ነይረን። ሓንቲ ካብኣተን ሕጂ እውን ሰብለ ኣሎም ኢና ቀሪብናልኩም ዘለና። ምሉእ ትሕዝቶ ናይዚ ተዘክሮኣ ይኹን ምሉእ ናታ ባዕላ ከተዕለና እያ። ፈለማ ሰብለ፣ እንቋዕ ናብ ቅንያት በዓል ናጽነት ኣብቅዓና። ኣሜን። እስከ ከመይ ኣሎ ምድላው? ምስ ተዓዘብቲ ከኣ ምሉእ ሽምኪ ተላሊኺ፣ ድሕሪ ባይታኺ ኩሉ። መጀመርታ ተቐዳዳሚት ሰብለ ኣሎም እበሃል። ዓሚ እውን በዚ ኣጋጣሚ ናይ መዓልቲ ናጽነት ውድድር ኣካይድና ነይርና። ጽቡቕ ጸወታ ነይሩ፣ ጽቡቕ መዓልቲ ከኣ ውዒልና፣ ተመስገን ኣምላኽ። ሕጂ ከኣ ዓመት ቆጺሩ ዘብጽሓና ኣምላኽ መጀመርታ ንፈጣሪ ከመስግን። ሕጂ ከኣ በቃ ጽቡቕ ጸወታ ክነርኢ ንተዓዘብቲ ደስ እንዳበለኒ እዩ። ምኽንያቱ ተዘክሮታት እዩ። ሕጂ ንጎየሉ ዘይኮናስ ግን ብሽምቲ መዓልቲ ጌርካ ክትመጽእ ከለኻስ ዋጋ ኣለዋ ናቱ፣ ናጽነት ናታ ዋጋ ስለ ዘለዋ ንሕና ከኣ መጺና ኣለና ናጽነት ክነድምቕ። በቃ ብሩኽ መዓልቲ ግበረልና። ጽቡቕ። ተካእትኽን ተቐዳደምቲ ደቂ ኣንስትዮ ኣብ ውድድር ይርከባ ኣለዋ ኣብ ሰዓት እዚ። ካባኽን እንታይ ወሪሰን? እግሪ እግረን እውን ትስዕባ ኣለኽን። ከም ኣብ ናይ ገዳይም ማሕበር ኮይንክን ከመይ ትርእየን ኣለኽን? ለውጥታት ከ እንታይ ትመኽረን? እቲ ዘሎ እተን ተቐዳደምቲ ብቕዓት ኣለወን። ጽቡቕ ጸወታ እንድየን ዝጻወታ ዘለዋ፣ ግን ከምቲ ዝበልካዮ ንሕና ዓበይቲ ኣሕዋተን ስለ ዝኾን ንሕና ዝረኣናዮ ንሕና ዝሓለፍናዮ ክንሕግዘን ተዳሊና ኣለና። ተመስገን ኣምላኽ። ሕጂ በቲ ናይ ገዳይም ተጻወትቲ እውን ድሮ ኮርስ ተዋሂብናስ ኣብ ምዝዛም መጺና ኣለና ማለት እዩ። ብገዳይም ዝተፈቐደልና እሶም ዘምሃሩና ማሳጅ ማለት እዩ። ሕጂ ኸኣ እቲ ዝከኣለና መጠን ንዐን ክንሕግዘን ኢና። ንኹላትና ኣምላኽ ሓግዘና፣ ንዐን ከኣ ዕድመን ጥዕናን ሃበን። በዚ ኣጋጣሚ ናይ ዮሃና ቅንያት መዓልቲ ናጽነት ኢና ዘለና እሞ ናይ ዮሃና ዕድል ክንብል። ንብምሉእ ህዝቢ ኤርትራ፣ ንሓይልታት ምክልኻል ኤርትራ፣ ንዓኻትኩም ከኣ ዓመት ኣቑጺሩ ኣምላኽ ብሰላም ዘጽንሐና ንኹላትና ተመስገን ኣምላኽ። የቐንየለይ። ክቡራት ተኸታተልትና፣ እዚ ትርእይዎ ዘለኹም ብቁመንኡ ኹን ካልእ ኹን ተስፉ ተቐዳዳማይ ንሕጂ ምስዞም ንኣሽቱ እዩ ኮይኑ ዝስምዐካ። ተኾነ ግን ምስ ገዳይም ተቐዳደምቲ ክወዳደር እዩ። ዕድሚኡ ዕብይ ስለ ዝበለ ንምድላዋት ይኹን ንበዓልቲ ናጽነት ከመይ ይገልጾ እዩ? ምሉእ ሽሙ ከኣ ድሕሪ ባይትኡ ንተዓዘብቲ እስከ ሌላ ግበረልና። ሰላም ደሓን። ኣነ ሴም ርእሶም እበሃል። ኣሰልጣኒ ናይ ክለብ ሳክሰስ እየ። ሕጂ እዚ ጸወታ እዚ ምሽ ከምቲ ነቲ ንበዓል ንምድማቕ እንድዩ ከም ተዳልየ ማለተይሲ ኣነ ብዙሕ ኣይተዳለኹሉን፣ ግን ከም ነቲ በዓል ንምድማቕሲ ኣነ ከዓ ከምዚ ናይ ኮርሶ ነገር ገለ ነገር ደስ ይብለኒ እንድዩ። ብኸምኡ እየ ኣብቲ ኮርሶ ገለ ነገር ክገብር ኢለ ገለ ኣበርክቶ ተገበርኩ ኢለ ምስዞም ኣሕዋተይ ክጻወት ነቲ በዓል ካብ ንምድማቕ እየ ተዳልየ መጺአ ማለት እዩ። ጽቡቕ። እሞ በዚ ንስኻ ሓንቲ ተካኢት ዝኾነት ጋንታ ሒዝካ ኣለኻ። ኣብ ዝተፈላለዩ ካብ ማውንቴን ክሳብ ዳኮርሶ ጽቡቕ ዝኾነት ሽም ዘለዋ ጋንታ ወይ ጽቡቕ ዓወት ዘመዝግቡ ኢኻ ሒዝካ ዘለኻ። ኣብ ምፍራይን ምትኽኻእን ነዚ በዓል እዚ ንምድማቕ ኢልካ እውን ኣብዚ ውድድር ትሳተፍ ኣለኻ። ብሓፈሻ እቲ ሒዝካዮ ዘለኻ ጉዕዞ ንሕና እውን ክትቅጽሎ ደጊምና እንዳመኸርና፣ በዚ ኣጋጣሚ ዮሃና ትብሎም ኣካላት እውን ዕድል ክንበካ። ዮሃና ንኹሉ መላእ ህዝቢ ኤርትራ፣ ንኹሎም ሰራዊት ዘለዉ፣ ኣብ ምክልኻላት ዘለዉ ዮሃና ብሎም። ንኹሉ ኣብዚ ዘሎ ንዓኹም፣ ንህዝቢ ኤርትራ፣ ንስድራ ቤተይ፣ ኣብ ደገ ናብ ወጻኢ ዘለኹ ሓወቦታተይ፣ ሓትነታተይ፣ ኣሞታተይ ንኹሎም ርሑስ በዓል ናጽነት እብሎም። በቃ በዛ ዓወት እዚ ኸኣ ንኹላህና ናጽነት። Thank you, thank you። ዝኸበርኩም ተኸታተልትና፣ ገዳይም ተቐዳደምቲ፣ ካብ ኣሰልጠንቲ፣ ከምኡ እውን ካብ ተጻወትቲ፣ ኩሉ ሓዋዊሱ እዩ ነዚ በዓል እዚ ንምድማቕ ኣብ እንዳ ማርያም ተኣኪቡ ዘሎ። ስለዚ ሕጂ እውን ሓደ ኣሰልጣኒ ኢና ቀሪብናልኩም ዘለና። ኩሉ ሽሙ ድሕሪ ባይትኡ ባዕሉ ከላልየና እዩ። መምህር፣ ፈለማ ርሑስ ቅንያት ናጽነት። ርሑስ በዓል ናጽነት ክገብረልና ይምነ ንኹላህና። ሽመይ መምህር መድሃኔ ተኽለማርያም ይበሃል። ኣሰልጣኒ ናይ ቅድድም ብሽክለታ እየ። ነዚ በዓል ንምድማቕ ከኣኒ ምስ መዛኑናን ምስ ምዕባይናን ተዳሊና ኣለና። ዕላምኡ ነቲ በዓል፣ ንበዓል ናጽነት ንምድማቕ እዩ፣ ካልእ ዕላማ የብሉን። ንዑ ክብሪ ንምሃብ፣ ንዑ ንምዝካር እዩ። ብሩኽ መዓልቲ ክውዕለና ከዓ ይምነ ማለት እዩ። በዚ ኣጋጣሚ ናይ ዮሃና መልእኽቲ ከዓ ንህዝቢ ኤርትራ ከተሕልፍ ዕድል ክንበካ ናብ ጸወታና ክንኣቱ። እወ፣ ናይ ዮሃና ንኹሉ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ፣ ንሓይልታት ምክልኻሉ፣ ንኹሉ ፈታዊ ኤርትራ ዮሃና ርሑስ በዓል ቅንያት ናጽነት ክገብረልና ይምነ። Thank you, thank you። ክቡራት ተኸታተልትና፣ ከምዚ ትርእዩኒ ዘለኹም፣ ኣነ እውን ሙሉእ ዕጥቀይ ዓጢቐ ብሽግለታ ካብ ተቐዳዳማይ ደንደን ኣሚናዳብ ወልደ ዮሃንስ ንሎም መዓልቲ ዓጢቐ እየ ዘለኹ። ምስ ገዳይም ተቐዳደምቲ ነቲ ነበረ ተዘክሮ ንምሕዳስ ኣካል ናይዚ ውድድር ኮይነ ንጽምብል መበል 35 ዓመት በዓልቲ ናጽነትና ንምድማቕ ኣብዚ ምስዞም መዛኖይን ቅድመይን ድሕረይን ምሳይን ዝነበሩ ክወዳደር ክትርእዩኒ ኢኹም። ስለዚ ሎሚ ተጻዋታይን ኣቕራቢ መደብን ኮይነ ምሳኹም ክውዕል፣ ደጊምና ደጋጊምና ነዚ መደብ ክትከታተልዎ ድማ ሰብ ምሉእ ተስፋ ኢና። ካብዚ ኩሉ እቲ ሎም መዓልቲ ዝካየድ ናይ ደቂ ኣንስትዮ፣ ናይ ዓበይቲ፣ ከምኡ ናይ ገዳይም ከምዚ እንዳገበርና ኢና ናባኹም ከነቕርቦ። ስለዚ ንዓይ እውን ብሩኽ መዓልቲ ከውዕለኒ። ኣብዚኣ ቅድሜና ዘለኹም ከልኪልኩም ኣለኹም። ኩረባ ኣቲኹም ኣለኹም። ቤላ ክንሪኦም ኢና። ሰለስተ ዙርያ ተሪፉ ኣሎ። ገዳይም ተቐዳደምቲ። ስመይ ርግኣት ተክለ ሓጎስ ይበሃል። ኣብ ሃገራዊ ፌደሬሽን ቅድድም ብሽክለታ ኤርትራ ሓላፊት ጉዳያት ደቂ ኣንስትዮ እየ። ከምኡውን ከም ዳንነት ኮይነ ይሰርሕ ኣለኹ። ሎማዓንቲ ብምኽንያት 24 ግንቦት መዓልቲ ናጽነት ኤርትራ ንምድማቕ ኢልና እንዲና መጺእና። ነቲ በዓል ንምድማቕ እዩ። ኣብ ዝሓለፈ ዓመት ተወዳዲርኪ ነይርኪ ዶ? እዋ። ኦኬ፣ ሕጂ ነዚ ዓመት እዚ ከ መጺኣ ኣለና? እዋ፣ ምድላዋት እኳ ብዙሕ ኣይገበርናን፣ ምኽንያቱ ምስ ስራሕ ገለ ቅሩብ፣ ግን ነቲ ክብሪ በዓል ኢልና ኢና መጺእና። ነቲ 24 ግንቦት ንምበዓል ንኸነኽብሮ ኢልና ኢና መጺእና። ኦኬ፣ ምኽንያት በዓል ናጽነት ዮሃና ትብልዮ ዘለኪ? ንሙሉእ ህዝቢ ኤርትራ ኣብ ውሽጥን ኣብ ደገን፣ ከምኡውን ንሓይልታት ምክልኻል ኤርትራ፣ ንኹሎም ስፖርታውያን ብምሉኦም ኣብ ውሽጥን ኣብ ደገን ዘለዉ። ሎሚ ይስዕር ዶ ትብሊ? ኦይ፣ ናትና ጀስት ንፀወታ እዩ። ነቲ ታሪኽካ? እወ፣ ነቲ ብሽክለታ ናይ ዓድና ምዃኑ ንምግላፅ ጥራይ። ዋላ ዓበይትና በቃ። ዓወት ንምነየሉ። ቅድመ ኦኬ፣ ናይ ነፃነት በዓል ውድድር ኢና ነካይድ ዘለና። ገዲም ተቐዳደምቲ ሎም ዓመት፣ ሎም መዓልቲ ክሳተፉ እዮም ኩሎም። ኣነ እኮ ክሳተፍ ግባኣኒ ነይሩ፣ ብሕማም ምኽንያት ኣይተሳተፍኩን። ኣብ ሃገራዊ ፌደሬሽን ብሽክለታ ውድድርን ስነ ስርዓትን ሓላፊ እየ። ንሳ እውን ሃገራዊ ፌደሬሽን ብሽክለታ ናይ ዳኝነት ሓላፊት እያ። ናይ ደቂ ኣንስትዮ። ናይ ደቂ ኣንስትዮ፣ ምክትታል ደቂ ኣንስትዮ እያ። ሕጂ እውን ክትወዳደር መፅያ ኣላ። ዓወት ምነየልኪ ርግኣት፣ ርግኣት ተኽለ። ገዲም ተቐዳደምቲ ኣጆኹም። ኣነ እውን ብመኪና ገይረ ሎም መዓልቲ ክዕጅበኩም እየ። ፅቡቕ ናይ ውድድር ስቴጅ ይግበረልኩም። የቐንየለይ ብስራት። ዝያዳ ሽም ነቶም ኣጋጣሚ ብገለ እምበር ኩሉ ሰብ እኳ ይፈልጠካ እዩ፣ ግን ስምካ ምልላይካ ጽቡቕ እዩ። ኦኬ፣ ገዲም ተቐዳዳማይ ቢንያም ምስግና እየ። የቐንየለይ ብስራት። ያ፣ ጽቡቕ ናይ ውድድር መዓልቲ የውዕለና። ቴንክ ዩ። የቐንየለይ። ያ። በዛ መኪና ገይረ ክዕጅቦ ገይረ መዓልቲ ነቲ ውድድር ክዕጅቦ እየ በዛ መኪና ኣወኪለ መፅየ ኣለኹ። ናይ መወዳእታ ደወል ተዋሂቡ ኣሎ። ናይ መወዳእታ ደወል። ሽመይ ዓንደማርያም መሓሪ ይበሃል። ብምኽንያት መዓልቲ ናጽነት ከኣ ነዚ ናይ ገዳይም ስፖርታውያን ተቐዳደምቲ ብሽክለታ ውድድር ከነካይድ ኣብ ተዳሊና ኣለና ማለት እዩ። ነዚ ክቡር በዓልና ንምድማቕ። ኦኬ፣ ኣብዚ ሕጂ እዋን ሓላፊ ውድድርን ስነ ስርዓትን ፌደሬሽን ብሽክለታ ዞባ ማእከል ኣለኹ። ነዚ በዓል፣ ነዚ ክቡር በዓልና ንምባል ኢለ እምበር ዝኾነ ምድላዋት ኣይገበርኩን፣ ግን ነቲ ሰብ ከዓ ተዘክሮ ክኾኖ ንምባል እዩ። ካልእ ዝተዳለኽዎ ነገር ግን የለን። ዮሃና ብሓፈሻ ንምሉእ ህዝቢ ኤርትራ፣ ንክቡር ፕሬዚደንት ኢሳያስ ኣፈወርቂ፣ ንኣሕዋተይ ኣብ ሽወደን ዝርከቡ ርሻን መሓሪ፣ ደሳለ መሓሪ፣ ንደቀይ ኣብ ጁባ ዝርከብ ሃኒባል ዓንደማርያም፣ ኣብ ዩጋንዳ ዝርከብ ኒክሶን ዓንደማርያም፣ ካልእ ብምሉኦም ስድራይ ማለት እዩ፣ ዮሃና ብሎም። ብሓፈሻ ግን ንኩሉ ህዝቢ ኤርትራ ዮሃና። ኣሜን፣ ኣሜን፣ ምስረ። ገጅፍ እንዴ? ተቐዳደምቲ ደቂ ኣንስትዮ ቅጽበታዊ ውድድር የካይዳ ኣለዋ። ኣብ ቅድሚት ዝጸንሓ ክቡራት ተኸታተልትና፣ ተቐዳደምቲ ደቂ ኣንስትዮ ናይ መወዳእታ ቅጽበታዊ ውድድር የካይዳ ኣለዋ። ከም ትሪእወን ዘለኹም ኣርሴማ ዓንደጽዮን ተዓዊታ ኣላ። ኣብ ቅድሚት ዝጸንሓ ሓሙሽተ ተቐዳደምቲ፣ ካብአን ኣርባዕተ ቅጽበታዊ ውድድር ኣካይደን። ናይ ጋንታ ዓራዝ ተቐዳዳሚት ኣርሴማ ዓንደጽዮን ድማ ተዓዊታ ኣላ። ዓባይ ጉጅለ ብድሕሪት ሓያል ቅጽበታዊ ውድድር ንምክያድ ድማ ተዳልየን ኣለዋ። ክቡራት ተኸታተልትና፣ ኣብ ዝሓለፈ ቀዳማይ መድረኽ ኤልያና ተኽለማርያም ቀዳመይቲ ኮይና ተዓዊታ ነይራ። ሕጂ እውን ምስዛ ዝሃደመት ቅጽበታዊ ውድድር ኣካይዳ። ዓባይ ጉጅለ ቅጽበታዊ ውድድር ተካይዳ ኣላ። ሮምና ጉዕሽ ምስ ናይ ዓራግ ሓያል ቅጽበታዊ ውድድር ኣካይደን ኣለዋ። ተቐዳደምቲ ደቂ ኣንስትዮ ውድድር ኣብ ሰዓት እዚ ይዛዝማ ኣለዋ። ተቐዳደምቲ ገዳይም እዮም ውድድር ከካይዱ። ክቡራት ተኸታተልትና፣ ገዳይም ተቐዳደምቲ ውድድር ንምክያድ ኣብ ሓያል ምሽብሻብ ኣለዉ። ተቐዳደምቲ ደቂ ኣንስትዮ ድማ ውድድረን ከም ትሪእወን ዘለኹም ይዛዝማ ኣለዋ። ርሑስ ቅንያት በዓል ናጽነት እንዳበልና፣ ንመበል 35 ዓመት ናጽነት ዘለዎ በዓል ናጽነትና ከምዚ ትሪእዎ ዘለኹም ኣብ ከባቢ እንዳ ማርያም ብክብ ዝበለ ማዕርግ ይዛዘማ። ክቡራት ተኸታተልትና፣ ሕጂ እውን ሓደ ካብ ገዳይም ተቐዳደምቲ ሒዝና ቀሪብና ኣለና። ምሉእ ሽምካስ ከም ዝተዓዘብትና ተላሊ። ምሉእ ሽመይ ዓብዱሰላም መሓመድ ይበሃል። ተቐዳዳማይ፣ ውልቂ ተቐዳዳማይ ነይረ። ኣብ ሰዓት እዚ ከዓ ንዝኽሪ 24 ጉንበት ምስቶም ህልዋት ተቐዳደምቲ ኮይንና ሓቢርና ነዚ በዓል ንምድማቕ ተዳሊና ኣለና። ጽቡቕ ዕድልካ እዩ። ጽቡቕ፣ ኣብ ዝሓለፈ ዓመት እውን ራብዓይ ኮይንካ ዛዚምካ፣ ጽቡቕ ዝኾነ ጸወታ ኢኻ ርኢኻ እሞ፣ ሎሚ እውን ነቲ ተዓዛቢ ጽቡቕ ጸወታ ርኢኻ፣ ጽቡቕ ክትዕወት ተስፋ ኢና። በዚ ኣጋጣሚ ዮሃና ትብሎም ኣካላት ናይ መዓልቲ ናጽነትካ ዕድል ክንበካ። ኤርትራ፣ ርሑስ በዓል እብል። ካልኣይ ከኣ ኣብዚ ነዚ በዓል ንምድማቕ ኢሉ ተዳልዩ ዘሎ ተቐዳዳማይ ከኣ ዮሃና እብል ማለት እዩ። ጽቡቕ መዓልቲ ይኹን። Thank you። መዚ። መጀመርያ? ደምስ፣ ክቡራት ተኸታተልትና፣ ሓደ ካብ ገዳይም ተቐዳደምቲ ጋንታ ኤሪቴል፣ ሳትላይት፣ ባንክ ደም፣ ካልእን ዝነበረ ክፍላይ ዘሚካኤል ሞዚ፣ ሕጂ እውን ከም ናይ ዝሓለፈ ዓመት ኣብ መስርዕ ውድድር መጺኡ ኣሎ ፈለማ። እስከ ከመይ ኣሎ ቅንያት በዓል ናጽነት ክፍላይ? ቅንያት በዓል ናጽነት ጽቡቕ እዩ ዘሎ፣ ብኹሉ፣ ብስፖርቱ፣ ብባህላዊ፣ ብኹሉ መዳያት ጽቡቕ እዩ ዘሎ። ጽቡቕ ሃዋህው እዩ ዘሎ። ጽቡቕ። እሞ ንኽብሪ በዓል ናጽነት ሕጂ እውን ደጊምና ኣብ መስርዕ ተረኺብና ኣለና። ከመይ ተዳሊኻ መጺኻ? ምድላዋትና ነዚ በዓል ናጽነት ጽቡቕ ተዳሊና ኢና ዘለና። ምናልባሽ ኣምላኽ ሓግዘና ንዕወት ነው። ጽቡቕ፣ ጽቡቕ። በል ዮሃና ብምኽንያት በዓል ናጽነት። ዮሃና ንምሉእ ህዝቢ ኤርትራ፣ ንሓይልታት ምክልኻሉ፣ ኣብ ውሽጥን ኣብ ደገን ዝርከብ ህዝቢ ኤርትራ ብምሉእ፣ ንምሉእ ህዝቢ ዘሎ ተዓዛባይ፣ ኣፍቃሪ ቅድድም ብሽክለታ። ንዓኹም ከኣ። Thank you። ወይለይ፣ እትወና። ገዳይም ተቐዳደምቲ፣ ሕጂ እውን ከም ናይ ዝሓለፈ ዓመት ኣብ መስርዕ መጺአን ኣለዋ። ምሳና ዘላ ምብራቕ ተወልደ። ከመይ ኣሎ ሃዋህው በዓል ናጽነት? ርሑስ በዓል ቅንያት ናጽነት እናበልና፣ ነዚ በዓል መበል 35 ዓመት መዓልቲ ናጽነት ከነድምቕ መጺና ኣለና። ጽቡቕ፣ ከምቲ ናይ ዝሓለፈ በዓል ሩታ ተቢዓ ኣለዋ፣ ለትሽ ተሓዊሳትክን ኣላ። ከመይ ኣሎ ኩሉ ሃዋህው? ብጣዕሚ ብሓጎስ ነዛ መዓልቲ እዚኣ ብሓጎስ ኢና ብሃንቀውታ ንጽበያ ነርና። ሕጂ ኸኣ በቃ ተዳሊና መጺና ኣለና ብምሉእና። ጽቡቕ፣ ዝሓለፈ ሰሊሆም መጽያ ነይራ። ሕጂ እውን ኣብ ስታርት ሊስት ርኢናያ ነርና እሞ፣ ደሃይ ሰሊሆም ከ? ኣጋጣሚ ትምህርቲ ብጣዕሚ እንዳ ንፍዕቲ ናይ ሳይንስ ክለብ ኣለዋ ሎማዓንቲ። ናይ እንታይ ሽሙ፣ ኢንተርቪውን መግለጽን ስለ ዘለዋ ኣብቲ ናይ ሳይንስ ክለብ ናብኣ ከይዳ ሎማዓንቲ። ጽቡቕ፣ ጽቡቕ። ተዳልያ ነይራ። ሕራይ ናይ ሎም መዓልቲ ገዳይም ስፖርተኛታት ንበዓል ናጽነት ሃገርና ንምድማቕ ኣብዚ ሩታ ምስግና፣ ከመይ ኣሎ ሃዋህው ቅንያት በዓል ናጽነት? ብጣዕሚ ጽቡቕ። ከመይ ተዳሊና መጺና ሎሚ ኸ? ከም ናይ ዓምና። ከም ናይ ዓምና። ከም ናይ ዓምና። ጽቡቕ እሞ፣ ኣብ ከባቢ እንዳ ማርያም ከም ቀደምና መጺና ኣለና። እስከ ንህዝቢ ኤርትራ ዮሃና ክትብልዮ በዚ ኣጋጣሚ። ብኣጋጣሚ ናይ ክቡር በዓል መበል 35 ዓመት ኣዝየ ዘፍቅሮን ዝፈትዎን ክቡር ፕረዚደንትና ኢሳያስ ኣፈወርቂ፣ ካብኡ እውን ኣብ ምክልኻል ዘሎ ሓላው ወሰን ኩሉ ኣዝየ ዘፍቅሮም ዘብሎም ደቀይ፣ ኣሕዋተይ፣ ኩሉ ቤተሰበይ። Thank you, thank you, thank you። ሓንቲ ካብተን ገዳይም ተቐዳደምቲ ለተ ሚካኤል ፍስሃየ፣ ኣብ ትዝክርዎ ኢኹም፣ ኣብዚ ዙር ኤርትራ ዝካየድ ነበረን ካልእን ተዘክሮታት። ከመይ ኣሎ ሃዋህው በዓል ናጽነት ለትሽ? ፈለማ ከኣ እንቋዕ እባ ኣብዚ ናይ ርሑስ ናይ ናጽነት ውድድርና መጻኺ። ዓሚ ከም ካብ ብጾትኪ ብዝተፈላለየ ምኽንያት ኣይመጻኽን ነይርኪ። ሎሚ ተኣኪብኪ መጺኺ ኣለኺ። ከሐጎሰና፣ ከመይ ተዳሊኺ ኣለኺ? ጽቡቕ፣ ምድላው እኮ ኣይተዳለኹን እንዴ። ግን በቲ ናይ ዓሚ ዝሓለፈኒ፣ ሕጂ ኸዓ ሓዝተኒ የብሉን። ዋላ ተሰሪዐ ሓንቲ ጅር ዋላ ገይረ ዘይወፅእ ኢለ እየ መፅየ ዘለኹ። ጽቡቕ። ተዘክሮይ ከሐድስ ዓሚ ከምዚ ሎሚ ሓራስ ነይረ፣ ሕጂ ኸዓ ኣብ ዓመት እየ መፅየ ኣለኹ ማለት እዩ። ጽቡቕ፣ ጽቡቕ። እሞ እንታይ ይስምዓኪ ዝዓቐበት ውድድር ከመይ ክትዕወትሉ ነይርኪ? እንድሕሪት ተመሊስኪ እንታይ ተዘክሮ ኣለኪ ኣብዚ ቦታ? ብጣዕሚ ጽቡቕ የዘኻኽረኒ። በቃ ከምቲ ናይ ቅድም ክጋልበሉ ደሊ ኣለኹ ነዚ እንዳ ማርያም። በዓል ሰብለ መወዳድርትኺ ኣብዚ ክትርኢ ከለኺ? እወ፣ ኣለዋ ብዙሓት። በዓል ሰናይ ካልኣይ፣ ሄለን ገብረትንሳኤ፣ በዓል ትምኒት ሓየሎም፣ ብዙሓት ኩለን ክገልጸን ብተርፋ ንክበዝሓ እየ። ቤላ እሞ ርሑስ ቅንያት በዓል ናጽነት ዮሃና ትብልዮም በዚ ኣጋጣሚ? መጀመርያ ነዚ ዕድል እዚ ዝሃብኩምኒ ከመስግነኩም ይፈቱ። ቀጺለ ርሑስ በዓል ናጽነት ንኹልና፣ ንምሉእ ህዝቢ ኤርትራ፣ ንምክልኻል፣ ምስ ስድራ ቤተይ፣ በዓል ቤተይ፣ ምሉኣት ምስ ደቀይ ማለት እዩ። ኩሉ ደገፊ። ርሑስ በዓል ቅንያት ናጽነት ከኣ ንሕና። ኣሎ፣ ኣሎ። ብገስ፣ ተዳሎ። ተዳሎ። ኣርባዕተ፣ ሰለስተ፣ ክልተ፣ ሓደ፣ ንቕሎ። ግሩማት ፎርሳ። ናይ መጨረሻ ደወል ተዋሂቡ ኣሎ። ውድድር ክዛዘም ቀሪቡ ስለ ዝኾነ ኣቴንዳንስ ግበሩ። ናይ መወዳእታ ደወል። ናይ መወዳእታ ደወል። ንሳንቲያጎ 200 ናቕፋ ተወፊልካ ኣሎ። ናይ መወዳእታ ደወል ተዋሂብኩም ኣሎ። ኣቴንዳንስ ግበሩ፣ ቅልጥፍ ኢልኩም። ብራቮ፣ ብራቮ፣ ብራቮ። ሞራል ሃብዎም፣ ገዳይም ተቐዳደምቲ እዮም። ኣብ ዕድሚኦም ነዚ እንዳ ማርያም ከም ማይ እዮም ዝሰትይዎ ነይሮም። ብራቮ ዓነት። ሞራል ሃቡልና ንዓንደ። ግደፍ ሳንቲያጎ፣ ናበይ ደሊኻ? ንዓ፣ ሓዝዋ፣ ሓዝዎ ሳንቲያጎ። ኣንታ ሓዝዎ ከይወድቕ። ሓንሳብ ኣይወዱን ኣለዉ፣ ሓንሳብ። ቀዳማይ ዲቪዥን ኣይታወኻን መስርዕ። ኣፍንጫ። ተቐድሞኻ ኣለዉ፣ ሓንሳብ ኣጽናሕ እያ። ቅልጥፍ ኢልኩም ግዜ ንጠቐመሉ፣ ተቐዳደምቲ ቀዳማይ። ናይ ገዳይም ቁጽሪ 26 ኣብ መዛረቢ ቦታ ትርኢ ኣለኻ። ቁጽሪ 26 ናይ ገዳይም ዝተወዳደርካ ኣብ መዛረቢ ቦታ ትርኢ ኣለኻ። ናይ ተቐዳደምቲ ቀዳማይ ዲቪዥን ሎማዓንቲ ብምኽንያት መዓልቲ ናጽነት ካልኣይ ውድድር ተካይዱ ኢኹም። 50 ዙርያ ብኪሎ ሜትር 105 ኪሎ ሜትር ኣለኩም። ስለዚ ነዚ ክብሪ በዓል ኣብ ግምት ኣእቲኹም ውድድርኩም ጽቡቕ ክትገብሩ ለበዋና ነመሓላልፍ። ንሮቤል ሃብተማርያም ኤተ ሓንቲ ሽልማት ኣዳልዮምሉ ስለ ዘለዉ፣ ኣቐድም ኣቢሎም ንቕሳነት ክድግፉ ጸኒሖም፣ ከምኡውን ንሲምባ ኸኣ ይድግፉ ኣለዉ። ፍልይ ዝበለ ሽልማት ከኣ ንሮቤል ሃብተማርያም ኤተ ኣዳልዮምሉ ኣለዉ። ቦታ ተረኺቦም ዘለዉ ጻዕዳ ማልያ ገይሮም ትኹረት ሃበልና። ናብ ቦታኻ ሮቤል ሃብተማርያም እንኳዕ ሓጎሰካ። ከምዚ ዓይነት ደገፍቲ መጺኦም። 50 ዙርያ 105 ኪሎ ሜትር። ኣብ መወዳእታ ሰለስተ ሽለሞ ስለ ዘለኹም፣ ኣብ ደስ በለኩም ኣብ ዮናስ ተስፌ ምሳሕ ዓዲመኩም ኣሎ። እቶም ሰለስተ ዕዉታት ናይ ዓበይቲ ኣብ ሆቴል ናይ ኮሚሽን ስፖርት ምሳሕ ተዓዲምኩም ኣለኹም። ከይድኩም ተመሰሉ። ማን እንታይ ኢልካ? ሎሚ እንታይ ትብል? ቀዳማይ ኮነ ዝተዓወተ ጽቡቕ ውድድር ዝረኣየ መዳልያ ክሽለም እዩ። መዳልያ ተቐሪብልኩም ኣሎ። ናይ ክፍለ ሰራዊት 24 ቀዳማይ ቦጦሎኒ። ኖ፣ ኖ፣ ግደፎ እንታይ እዩ? ክቡራት ተኸታተልትና፣ ውድድር ናይ ዓበይትን ትሕቲ 23 ዓመትን ከምዚ ንዕዘቦ ዘለና ካብ ግዜ ናብ ግዜ ናህሪ ይውስኽ ኣሎ። 13 ተቐዳደምቲ ኣብ ቅድሚት ካብ ዓባይ ጉጅለ መሊቖም ኣለዉ። ኣብዚ እዋን እዚ ከምዚ ንከታተሎም ዘለና፣ ስለዚ ኣብ ጋንታታት ናይ ኣስቤኮ፣ ገዛ ባንዳ፣ ሓደ ኤሪቴል ዝርከቦም ናይ ውልቂ ተቐዳደምቲ እዮም ኣብ ቅድሚት ዘለዉ። ዓባይ ጉጅለ፣ ሕጂ እውን ካልኣይቲ ጉጅለ ብናይ ሰምበል፣ ገዛ ባንዳ፣ ደንደን፣ ከምኡ እውን ሓደ ናይ ውልቂ ተቐዳዳማይ ኣርባዕተ ካልኣይቲ ጉጅለ ኮይኖም ኣለዉ። ጋንታ ኤሪቴል ኣብ ሰዓት እዚ ዓባይ ጉጅለ ኣብ ምስሓብ ዝርከቡ ኣለዉ። ዓባይ ጉጅለ ድማ ነዘን ክልተ ኣብ ቅድሚት ዘለዋ ጉጅለታት ብማዕዶ ኣብ ምቁጽጻርን እያ ትርከብ ዘላ። ስለዚ ናይ ሎም መዓልቲ መዛዘሚ 110 ኪሎ ሜትር መን ተዓዋቲ ከም ዝኾነ ሓቢርና ክንሪኦ ኢና። ምቁር ዝኾነ ውድድር ዝኽሪ በዓል ናጽነት ኣብ ከባቢ እንዳ ማርያም ነሕልፍ ኣለና። ጋንታ ሰምበል ኣብ ቅድሚት ሰለስተ ተቐዳደምቲ ወፂኦም ኣለዉ። ሕጂ ናብ ዓባይ ጉጅለ ኣምሊጦም ዘለዉ እዞም ንከታተሎም ዘለና። ጋንታ ሰምበል ኣብ ቀዳማይ መድረኽ ብተቐዳዳማይ ናኦድ ብርሃነ ስለ ዝተዓወተት እቲ ዝያዳ ናይ ምዕዋት ተኽእሎ ወይ ናይ ምቁጽጻር ውድድር ሎሚ ሓላፍነት ንጋንታ ሰምበል እዩ። ስለዚ ሰለስተ ተቐዳደምቲ ጋንታ ሰምበል ዝርከብዎም ብርክት ዝበሉ ተቐዳደምቲ ከካብ ኩለን ጋንታታት ንቕድሚት እዞም ንከታተሎም ዘለና ወፂና ኣለዉ። ጋንታ ሰምበል ናይ ብሓቂ ኤሳው ፀሃየ ዋህዶም ኣሎ። ብሰዓት እዚ ኤሳው ፀሃየ ናይ ጋንታ ሰምበል ምስ ዘለዎ ናይ ዓቐበት ምድያብ መትከል ገብረ ንጉስ ሰለስተ ናይ ሰምበል እዮም ኣብ ቅድሚት ዘለዉ። ክልተ ኣስቤኮ፣ ሓደ ኤሪተል፣ ዝተረፉ ናይ ውልቅን ሓደ ደቡብ ኣሎ። በዚ እዛ ትሪእዋ ዘለኹም ጉጅለ ደንደን እውን ኣሎ። እቲ ጋንታ ሰምበል እያ ተረብሕ። ጋንታ ደንደን ኣብ ምቕላስ ዓባይ ጉጅለ ርከቡ ኣለዉ። ኤፍሬም ዘርአጋብር ድማ ንዓባይ ጉጅለ ይመቓቐል ኣላ። 23 ዙርያ እዩ ተሪፉ ዘሎ ውድድር ክዛዘም። ስለዚ ኣስታት 2 ኪሎ ሜትር እዩ ሓደ ዙርያ ውድድር ክዛዘም። 23 ዙርያ ተሪፉ ስለ ዘሎ ሕጂ ናይ ጥንቃቐ ዘለዎ ውድድር እዮም ዘካይዱ ዘለዉ እዞም ንከታተሎም ዘለና ተቐዳደምቲ። ጋንታ ሰምበል ግን ኣብ ቅድሚት ሰለስተ ብምስዳዳ ምስቲ ናይ ቀዳማይ መድረኽ ዝተዓወተቶ ኣርባሒ ንዓኣ ኢልካ ኢኻ ትገልጾ። ስለዚ እዚ ውድድር ናይ መዛዘሚ መዓልቲ ናጽነት ብክብ ዝበለ መዓርግ ኣብ ዝዛዘመሉ ዘሎ መን ዕዉት ኣብ ጸኒሕና ንሪኦ እዩ ክኸውን። ክቡራት ተኸታተልትና ምሳና ምህላኹም ኣዚና የመስግን። ምክትታልኩም ቀጽሉ። እታ ሰምበል ከምዚ ትዕዘብዎም ዘለኹም እቲ ረብሓ ናብ ጥቕሞም ንምውዓል ኤሳው ፀሃየ ብቕድሚት መትከል ገብረ ንጉስ ሕጂ እውን የብረሎ ሰለስቲኦም እዮም ጋንታ ሰምበል ናይ ብሓቂ ንዕኦም ተዋፅእ ከም ምዃና መጠን ሕጂ እውን ካብ ግዜ ናብ ግዜ ንዓባይ ጉጅለ ብነዊሕ ፈልዮም እዮም ዘለዉ። ዓባይ ጉጅለ ኣብ ማዕረ ኣብ ምድያብን ኣብ ምውራድን ኣብ ክልተ ጎኒ እዮም ዝርከቡ ዘለዉ። ጋንታ ደቡብ ናይ ምቕላስ ሓላፍነት ብተስፎም ዑቕባማርያም ተረኪባ ኣላ። ዓባይ ጉጅለ ከምዚ ንከታተላ ዘለና ካብታ መራሒት ጉጅለ ቁሩብ ኣብዛ ዙርያ እዚኣ ትሒታ ኣላ። ኣብ ቅድሚት ናይ ውልቂ ተቐዳዳማይ ሕጂ ሱራፌል ተስፋጽዮን እዩ ዝመርሕ ዘሎ። ሓዉ ናትናኤል ተስፋጽዮን ፕሮፌሽናል ተቐዳዳማይ። ዓባይ ጉጅለ ብተስፎም ዑቕባማርያም ናይ ጋንታ ደቡብ ትምራሕ ኣላ ኣብዚ እዋን እዚ። ስለዚ ውድድር እናተጻፈፈ እዩ ዝኸይድ ዘሎ። ጋንታ ሰምበል ድማ ነቲ ሒዞሞ ኣብ ቀዳማይ መድረኽ ዝኣተወ ዓወት ኣብ ምዕቃብ ኣብ ቅድሚት ሓያል ምርብራብ የካይዱ ኣለዉ። ዓባይ ጉጅለ ብነዊሕ ተሪፋ ኣላ። ሕጂ እውን ካብ ግዜ ናብ ግዜ ጋንታ ሰምበል ኣብ ቅድሚት ናይ ብሓቂ ሒዞማ እዮም ዝጓዓዝ ዘለዉ። ኣርባሒ ከምዛ ዘላታ እንተ ደኣ ተወዲኣ ንጋንታ ሰምበል እያ እዛ ውድድር እዚኣ። ስለዚ ካብ ዓባይ ጉጅለ ሕጂ እውን ሰለስተ ተቐዳደምቲ፣ ሓደ ናይ ሰምበል፣ ክልተ ገዛ ባንዳ ተቐዳደምቲ ዘለዎም መፂኦም ኣለዉ። ናይ ሰምበል ተቐዳዳማይ ኣብ ዝሓለፈ ናይ ውልቂ ኮይኑ ዝተወዳደረ ሳሙኤል ሓየሎም እዩ። ከምኡ እውን ፊሊጶስ ተስፎም ኣብዚ ሎም መዓልቲ ምስ ወዲ ማይኮ ናይ ገዛ ባንዳ ክልቲኦም። ፊሊጶስ ተስፎም ካብ መጀመርያ ኣትሒዙ ንዓባይ ጉጅለ ክሓቑና ዝወዓለ ናብ ቅድሚት ምስ ሳልሳይ ርእሱ ምስ ናትናኤል ሚኪኤልን ኣቤልን ኮይኖም ሃዲሞም ድሕሪ ምውዓል እዮም ብዓባይ ጉጅለ ተዋሒጦም። ኣብዚ እዋን እዚ ሕጂ እውን ካልኣይቲ ጉጅለ ኮይኖም እዮም ዝቕልሱ ዘለዉ። ዓባይ ጉጅለ ከምዚ ንዕዘባ ዘለና ሕጂ ብማዕዶ ትቀማመቶም ኣላ። ጋንታ ሰምበል ሕጂ እውን ዮሃንስ ኣኽሊሉ ኣብ ምቁጽጻር ምስ ኤስሮም ተስፋይ ወፂኡ ኣሎ። ጣንቆስ ናይ ውልቂ ተቐዳዳማይ እዩ ቅድሚት ዝወፅእ ዘሎ። እንተኾነ ግን እዛ ዓባይ ጉጅለ ኣብ ምጥምማት እያ ትርከብ ዘላ። ሓወይ። ጋንታ ሰምበል ናይ ብሓቂ ካብ ግዜ ናብ ግዜ ዓቂቦሞ ኣለዉ። ሰለስቲኦም ኣብ ቅድሚት እናተበራረዩ በዛ ዓባይ ጉጅለ ተሪፋ እያ ዘላ። ውድድር ካብ ዙርያ ናብ ዙርያ እናወረደ ከይዳ ኣሎ። 18 ዙርያ ተሪፉ ኣሎ ውድድር ክዛዘም። ሓደ ዙርያ ኣስታት 2 ኪሎ ሜተር እዩ። ጋንታ ሰምበል ኣብ ረብሓኣ ከተውዕለ። ዓባይ ጉጅለ መፂኣ ኣላ። ተቐዳዳማይ ጋንታ ደንደን ኑር ኣሕመድ ዓብደል ወሃብ እዩ ዝዝውር ዘሎ። ብቅድሚት ኮይኑ ናይ 1 ደቂቕ ፍልልይ እያ ዘላ ካብ ቀዳመይቲ ጉጅለ። ኑር ኣሕመድ ዓብደል ወሃብ ንዓባይ ጉጅለ ኣብ ሰዓት እዚ ንምስሓብ ሓላፍነት ተረኪቡ ኣሎ። ናይ ጋንታ ደንደን ኑር ኣሕመድ ዓብደል ወሃብ ዓባይ ጉጅለ ሕጂ ንዘጥፈአቶ ግዜ ንምኽሓስ ከካብ ኩረሻ ብሽግለታ ሓፊላ መጥቃዕቲ ክትገብር ትደናደን ዘላ። ናይ 1 ደቂቕ ፍልልይ ዘሎ ብሰዓት። ጋንታ ሰምበል ኤሳው ጸሃየ ናይ ብሓቂ እንዳወሃሃዶም ዝገብሮ ዘሎ ጸወታ፣ ኤሳው ጸሃየ እንዳቐለሰ ናይ ብሓቂ ነቲ ንዕኡ ዘርብሕ ዓቐበት እንዳ ማርያም ኣብ ረብሓ ናይ ጋንታ ሰምበል ንምውዓል ጻዕርታት እዩ ዘካይድ ዘሎ። ዓባይ ጉጅለ ክሳብ ሕጂ ኣይተቐልቀለትን ዘላ ብኣዱሊስ፣ ቤት ትምህርቲ ኣዱሊስ ድሮ ተጠዊዓ ዓቐበት ሒዛቶ ኣላ። ጋንታ ሰምበል ዝምርሑ ሓደ ኤሪቴል፣ ክልተ ኣስፌኮ፣ ሓደ ደቡብ፣ ሓደ ደንደን፣ ገዛ ባንዳ፣ ክልተ ናይ ውልቂ ዝርከብዎም እዮም ኣብ ቅድሚት ኣጥቂዖም ዘለዉ። ስለዚ ብንውሕ ዝበለ እዮም ፈልዮሞም ዘለዉ። ዓባይ ጉጅለ ልክዕ ሕጂ ጎኒ ንጎኒ ኣብ ከባቢ ሕንጻጽ ይረኻኸባ ኣለዋ። ዓባይ ጉጅለን ኣጥቂዓ ዘላ ጉጅለን ኣብ ጎኒ ንጎኒ ኣብ ሕንጻጽ መዛዘሚ እንዳ ማርያም ተራኺበን ኣለዋ። ናይ 1 ደቂቕ ፍልልይ ግዜ ኑር ኣሕመድ ዓብደልዋሃብ ናይ ብሓቂ ንዓባይ ጉጅለ ከም ዘላታ ነታ ግዜ ዓቂቡ ናይ 1 ደቂቕ ፍልልይ ሒዝዋ መፂኡ ኣሎ ከም ንከታተሎ ዘለና ክቡራት ተኸታተልቲ። ስለዚ ካብ ዙርያ ናብ ዙርያ እቲ ዘሎ ውድድር እንዳጎደለ እዩ ዝመፅእ ዘሎ። ጋንታ ደንደን ሕጂ ሓላፍነት ናይ ምስሓብ ተረኪቦም፣ ኑር ኣሕመድ ዓብደልዋሃብ ድማ ንጋንትኡ ተር ኣቢሉ ኣብ ምስሓብ ሓላፍነት ተረኪቡ ኣሎ። ዓባይ ጉጅለ ንዘጥፈአቶ ግዜ ንምኽሓስ ሕጂ ትበራቢራ ኣላ ክቡራት ተኸታተልትና። ኑር ኣሕመድ ዓብደልዋሃብ ንጋንትኡ ከቲሉ 15 ዙርያ እዩ ተሪፉ ዘሎ። ብ56 ካልኢት ወሪዳ ኣላ እታ ናይ 1 ደቂቕ ፍልልይ ግዜ። ውድድር ክዛዘም 15 ዙርያ እዩ ተሪፉ ዘሎ። ስለዚ ካብ 1 ደቂቕ 4 ካልኢት ከሲቦም ኣለዉ ዓባይ ጉጅለ ብሰዓት እዚ። ክቡራት ተኸታተልትና፣ ኑር ኣሕመድ ዓብደልዋሃብ ዝያዳ ኣብ ምቕላስ ውድድር ተረኪቡ ኣሎ ብሰዓት እዚ። ተኸታተልትና፣ እዚ ንከታተሎ ዘለና ፕሮፌሽናል ተቐዳዳማይ ኣብ ሰዓት ምስ ጋንታ ደቡብ ኮይኑ ዝወዳደር ዘሎ ተስፎም ዑቕባማርያም እዩ። ብሽግለታ ኣባላሽዩ ካብ ዓባይ ጉጅለ ተሪፉ ኣሎ። ዝገብሮ ዘሎ ሓያል ምርብራብ ድማ ብተዓዘብቲ ተሰንዩ ውድድሩ ዘካይድ ዘሎ። 52 ካልኢት ፍልልይ ኣሎ። ኑር ኣሕመድ ዓብደልዋሃብ ክሳብ ሕጂ ንዓባይ ጉጅለ ንጋንትኡ ኣኸቲሉ እዩ ኣብ ምስሓብ ዝርከብ ዘሎ። ኣብ ቀዳመይቲ ብኢሳው ጸሃየ ትምራሕ ጉጅለ ድማ ናይ 52 ካልኢት ፈልያ ከይዳ ኣላ። ውድድር ክዛዘም 12 ዙርያታት ተሪፍዎ ኣሎ። ክቡራት ተኸታተልትና፣ ስጉምቲ ኣብ ረብሓኣ ንምውዓል ክሳብ ሕጂ ንዓባይ ጉጅለ ኣብ ምርብራብ። ሕጂ መጥቃዕቲ፣ ሓድሽ መጥቃዕቲ ተራእዩ ኣሎ። ሓድሽ መጥቃዕቲ ኣብ ዝሓጸረ ግዜ፣ ሓድሽ መጥቃዕቲ ብደንደንን ናይ ኣስፔኮ ናታን መድሃኔ ሓድሽ መጥቃዕቲ ተራእዩ ኣሎ። ቀልጢፋ መጺኣ ኣላ። ኣብዚ ሰዓት እዚ ውድድር ክዛዘም 11 ዙርያ ተሪፍዎ ኣሎ። ክቡራት ተኸታተልትና፣ ሓያል መጥቃዕቲ፣ ሓያል መጥቃዕቲ ደንደን ወዲ ሚኪኤለ፣ ሚኪኤል ዳንኤል፣ ናይኮ፣ ሚኪኤል ዳንኤል፣ ሚኪኤል ዳንኤል ካብ ደንደን ናታን፣ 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 ናታን መድሃኔ ይለግቦ ኣሎ ካብ ኣስፔኮ። ሮቤል ዳዊት ናይ ሰምበል እውን እግሪ እግሮም ይስዕብ ኣሎ። ዓባይ ጉጅለ ፋሕፋሕ ትብል ኣላ። ሰለስተ ተቐዳደምቲ ካብ ዓባይ ጉጅለ ወፂኦም ኣለዉ። ጋንታ ኤሪቴል ኣብ ምስሓብ ተረኪባ ኣላ። ሕጂ ብሰዓት እዚ ኤሪቴል ሓላፍነት ወሲዶም ኣለዉ። ሰለስተ ተቐዳደምቲ ካብ ዓባይ ጉጅለ ወፂኦም ኣለዉ። ናታን መድሃኔ፣ ሚኪኤለ፣ ከምኡ እውን ሮቤል ዳዊት። ክቡራት ተኸታተልትና፣ ውድድር ክዛዘም 11 ዙርያ ተሪፉ ኣሎ። ሕጂ ዝመጽእ ሓድሽ ውጽኢት ክንሪኦ ኢና። እዛ ዙርያ እዚኣ ኣጽቢቦማ ኣለዉ ዓባይ ጉጅለ ምስዚ ሓያል ስካቶ ዝተኻየደ። ጋንታ ሰምበል ከም ትሪእዋ ዘለኹም ናይ ብሓቂ ንውድድር ኣብ ትሕቲ ቁጽጽር ኣእትያቶ ኣላ። ምስኣ ዘለዉ ናይ ኣስፔኮ፣ ኤሪቴል፣ ገዛ ባንዳ ብውልቂ፣ ከምኡውን ናይ ደቡብ ኣብ ሕቖ ጋንታ ሰምበል እዮም ዘለዉ። ምኽንያቱ ንሰምበል እዩ ከዓ ዘርብሕ። እቲ ቀንዲ ዕላማ ናይ ሎም መዓልቲ ኣብ ቀዳማይ መድረኽ ዕዉታት ጋንታ ሰምበል ብምዃኖም። እዞም ንከታተሎም ዘለና ናታን መድሃኔ ምስ ሚኪኤለ ዳንኤል ናይ ደንደን፣ ናታን መድሃኔ ኣስፔኮ ኣብ ሓጺር ካብ ዓባይ ጉጅለ ራሕሪሖም ንመራሒት ጉጅለ ኣብ ምህዳን ዝርከቡ ዘለዉ እዮም። ክቡራት ተኸታተልትና፣ ዓባይ ጉጅለ እውን ብጋንታ ኤሪተል ትቕለስ ኣላ። ክልቲኦም ብድሕሪኦም እውን ናይ ሰምበል ሮቤል ዳዊት ይስዕቦም ኣሎ። ዓባይ ጉጅለ ንቕድሚት ከይዳ ኣላ። ኣብ ውሽጢ ሓደ ዙርያ ግን ናይ ብሓቂ ለውጢ መፂኡ ኣሎ። ብ29 ካልኢት ጥራሕ ፍልልይ እዮም ዝርከቡ ዘለዉ። ናይ ደንደን ሚኪኤለ ዳንኤል ምስ ናታን መድሃኔ 29 ካልኢት ካብ ቀዳመይቲ ተፈልዮም ኣለዉ። ከምኡውን ሮቤል ዳዊት እግሪ እግሮም ዝከታተሎ ዘለና ይስዕብ ኣሎ። ዓባይ ጉጅለ ምስ ቀዳመይቲ ናይ 45 ካልኢት ፍልልይ ኣለዋ። እዛ ንሪኣ ዘለና ኣብ ቀዳመይትን ሳልሰይቲ ግሩፕ ዓባይ ጉጅለ ዘላ ናይ 45 ካልኢት ፍልልይ ዘሎ። ተኸታተልትና፣ ብሓፂር ርሕቐት ግን ናታን ምስ ሚኪኤለ ብድሕሪኡ ዘሎ ሮቤል ንዓባይ ጉጅለ ኣብ ምህዳን ይርከቡ ኣለዉ። ራብዐይቲ ጉጅለ ከምዚ ንሪኦም ዘለና ሕጂ እውን ናይ ገዛ ባንዳ ምስ ናይ ውልቂ ክልቲኦም እዮም ዝስዕቡ ዘለዉ። ካብቲ ዓይኖም ዋላ ካብቲ ተስፎም ዕቑባ ማርያም ናይ ብሓቂ ዘይተሓለለ ፃዕሪ ዘካይድ ዘሎ እዩ። ኣብዚ እውን ዮሃንስ ኢሳቅ ኣብ ሰዓት እዚ ብውልቂ ዝወዳደር ዘሎ ናይ ዓበይቲ ዮሃንስ ኢሳቅ ምስ ተስፎም ፀኒሑ። ተስፎም እስካብ ሕጂ ፃዕርታት የካይድ ኣሎ ኣብ ምርካብ። ቀዳመይቲ ጉጅለ መፂኣ ኣላ። ተኸታተልትና፣ ናይ ብሓቂ ሎሚ ጋንታ ሰምበል ብዘርእይዎ ዘለዉ ኤሳው ፀሓየ ንቕድሚት ብሓያል ናህሪ ነዛ ጉጅለ ዝውጥራ ዘሎ። ጋንታ ሰምበል ሓደ ነቲ በዓል ንምድማቕ ኣብ ቅድሚት ዝገብርዎ ዘለዉ ሎም መዓልቲ ካብ ተዓዘብቲ ምስጋና ዝውሕዞም ዘሎ እዩ። ስለዚ ናታን መድሃኔ ናይ ኣስፔኮን ሚካኤል ዳንኤል ናይ ደንደን እውን ብሓፂር እዮም ዝስዕብዎም ዘለዉ፣ ቀሪቦም ኣለዉ። ብሰዓት እዚ ናይ ብሓቂ እቲ ለውጢ ካብ ግዜ ናብ ግዜ ይመፅእ ኣሎ። ናታን መድሃኔ ናይ ኣስፔኮ ምስ ሚካኤል ዳንኤል ናይ ደንደን ቀልጢፎም እዮም ኣብ ምልጋብ ዝረኽቡ ዘለዉ። ጋንታ ደንደን ኣብዛ መራሒት ጉጅለ ኣኽሊሉ ኣተሽም ሰዲዶም ኣለዉ። ሕጂ እውን ወዲ ማይኮ ሚካኤል ዳንኤል ሰዲዶም ኣለዉ። ዓባይ ጉጅለ እውን ክቡራት ተኸታተልትና ኣብዛ ሰዓት እዚኣ ናይ 15 ካልኢት ፍልልይ ጥራሕ እዩ ዘለዎም። ናታን ሚካኤል ክልቲኦም፣ ናታንን ሚካኤልን ምስ መራሒት ጉጅለ ናይ 15 ካልኢት ጥራሕ እዩ ፍልልይ ዘለዎም። ሸሞንተ ዙርያ ተሪፉ ኣሎ ብሰዓት እዚ ውድድር ክዛዘም። ዓባይ ጉጅለ ጽቡቕ ሰጒማ ጸኒሓ፣ እንተኾነ ግን ቁሩብ ኣብ ሰዓት እዚ ድሕር ኢላ ኣላ። ሳልሰይቲ ጉጅለ ዘላ ዓባይ ጉጅለ ናይ 38 ካልኢት ፍልልይ ካብ መራሒት ጉጅለ እያ ዘላ። ከምዚ ንከታተላ ዘለና ድማ ጋንታ ኤሪተል እዮም ናይ ምስሓብ ሓላፍነት ተረኪቦሞ ዘለዉ። ሰዓት እዚ ውድድር እናተዛዘመ ዝኸድ ዘሎ ክቡራት ተኸታተልትና ኣብዚ ናይ ምዝዛም ውዕውዕ ዝኾነ ደገፍቲ እውን ካብ ኮፍ መበሊኦም ተሲኦም ኣብ ማእኸል ጽርግያ ኣብ ምእታው ሆው ይብሉ ኣለዉ። ተኸታተልትና ኣብ ቅድሚት ጉጅለ ሚኬለ ዳንኤል ድሕሪ ምርካብ ነታ ጉጅለ ሓያል እስካቶ ገይሩ ኣሎ። ኣብ ቅድሚት ኣብ ቀዳመይቲ ጉጅለ ጋንታ ሰምበል ዝምርሑ ሃዲሞም ዝወዓሉ ተቐዳደምቲ ምስ ናታን መድሃኔ ዝተሓወሳ ሚኬለ ዳንኤል ናይ ደንደን ሓያል እስካቶ ገይሩ ኣሎ። ዓባይ ጉጅለ ኸ ከም ንሪኣ ዘለና ኣብ ሳልሰይቲ ጉጅለ ኮይና ንዕኦም ንምቁማት እያ ትርከብ ዘላ። ውድድር ኣብ ምዝዛም እዩ ዝኸይድ ዘሎ። ሸውዓተ ዙርያ ተሪፉ ኣሎ ሰዓት እዚ ውድድር ክዛዘም። ክቡራት ተኸታተልትና መን ዕውት ዋንጫ ናጽነት 2026 ገና ክሳብ ሕጂ፣ ሕጂ እውን ሓያል መጥቃዕቲ ካብ ሳልሰይቲ ናይ ሰምበል መጥቃዕቲ ገብሩ ኣሎ። ካብ ሳልሰይቲ ግሩፕ ሓያል መጥቃዕቲ ውድድር ይበራበር ኣሎ። ብሓፈሻ ክቡራት ተኸታተልትና ኣብ ምዝዛም ስለ ዝኾነ ምቁር ዝኾነ ውድድር እዩ ኣብ ከባቢ እንዳ ማርያም ብምኽንያት መዓልቲ ናጽነት መዛዘሚ ዝካየድ ዘሎ። ኩሉ ፍቃር ስፖርት ድማ ንድሕሪት ተመሊሱ ተዘክርኡ የሐድስ ኣሎ። ስለዚ ነዚ ተዘካሪ ዝኾነ በዓል ናጽነት ይዕወቱ። ዓዘብቲ ካብ ጻት ንጻት ከምዚ ንሪኦም ዘለና ኩሉ ናይ ውራይ መርዓ ካልእን ጽምብላት ገዲፎም ነዚ ውድድር ከም ኣካል ናይቲ ዝተፈላለየ በዓላትና ነድምቐሉ ካብ የማን ንጸጋም ገሊኦም ሙዚቃ ሒዞም ብሓንሳብ ሓደ ዓይነት ማልያ ዝገበሩ ደገፍቲ ጥሩምባ እንዳነፍሑ ከምኡውን ሰብ ባድላ ብውራያት ዝጸንሑ። እዚ ስፖርት ናይ ብሓቂ ብኩሉ እዩ ደሚቑ ዝውዕል። ንከታተሎ ዘለና ድማ ከምቲ ዝሕብሮ ናይ በዓልቲ ናጽነት ከም ምዃኑ ንናጽነቱ ዘየኽብር የለን። ሙዚቃ ወሊዖም ብጸጋምና ናይ ብሓቂ ዝስዕስዑን ሆ ዝብሉን ደገፍቲ ኢና ንርኢ ዘለና። ስለዚ እቲ ውድድር ኣብ ምውድእ እዩ። ክቡራት ተኸታተልትና። ሓፅረልካ ኢለ እቲ ሸሞንተ ዓንተወይ ስለ ንዛረብ ነበርና ሕጂ እትወን እቲ ዘረባ ፅቡቕ ዶ ከደልካ ኣሎ? ድሓር ኤዲት ክንገብር ካብ ንኽእል ምስኡ ኤዲት ክኾነልካ ኢለ ምስቲ ህዝቢ ክዛረብ ናብ ህዝቢ ክፃወት ክኸይከል እዮም ተማሃዲሞም ዝወዓሉ እዮም። ሃዲሞም ይወዓሉ። ታይም ጋፕ ክንሕዝ ሕጂ። ንኺድ ንኺድ። ቀደምና ታይም ጋፕ ንሓዝ። ኣሎ። ሰሚረይ ምጻእ፣ በቃ ምጻእ። ኣራይ እንታይ ትገብር? መን ናይ ሽማግለ መጽእ እንደ ሕጂ። ኣራይ ኣራይ። ኣብቲኣ ንኾን እሞ ኣብዚኦም መታን። ሕጂ ሰብ ዘለዎ ቲበዞ ከማን የማን ጸጋም ርኢና ኣለና። በቃ ኣብዚኣ ንኹን። የትወኒ ኢኻ። ኣስፔኮ ናታን መድሃኔ ሓላፍነት ምቕላስ ተረኪቡ ኣሎ። ጋንታ ኣስፔኮ ናይ ብሓቂ ኣብ ውዱእ ሰዓት ዝረኽብዎ ዘለዉ ግዜ ኣብ ረብሕኦም ኣብ ዘውዕልሉ ናይ ብሓቂ እታ ዕድል ተጠቂሞምላ ኣለዉ። እንድሕር ደኣ ከምዚኣ ኢላ ተዛዚማ ጋንታ ኣስፔኮ ኣብ ረብሕኦም እዚ ውድድር ናይ ክልተ መድረኽ ብግዜ ሰለስተ ከዓ ኣብ ቅድሚት ብምህላዎም እቶም ብብዝሒ ቁፅሪ ኣብ ቅድሚት ዘለዉ እዮም። ክቡራት ተኸታተልትና ከምዚ ንዕዘቦም ዘለና ድማ ጋንታ ኣስፔኮ ናይ ብሓቂ ናይ ምቕላስ ሓላፍነት ተረኪቦም ኣለዉ። ሰዓት እዚ ጋንታ ኣስፔኮ ናይ ብሓቂ ሕጂ እውን ኤቨን ረዳእ ተቐቢልዎ ኣሎ። ኤቨን ዓወት ከምኡ እውን ናታን ሰለስቲኦም እዮም ዘብሉ ዘለዉ። ዓባይ ጉጅለ ከባቢ 50 ካልኢት፣ ናይ 50 ካልኢት እዮም ፈልዮማ ዘለዉ መራሒት ጉጅለ። እዚ ግዜ እዚ ክብ ለጠቕ እዩ ዝብል ዘሎ ውድድር ድማ ኣብ ምዝዛም እዩ ክቡራት ተኸታተልትና። ስለዚ ነታ ኣቐዲማ ትዕወት እያ ዝበልናያ ጉጅለ ብኻልእ ጉጅለ ተተኪኣ ኣላ። ተኸታተልትና ጋንታ ሰምበል ሕጂ እውን ንዓባይ ጉጅለ ኣብ ምስሓብ ብሳሙኤል ሓየሎም ይቕልሱ ኣለዉ። ጋንታ ሰምበል ኣብ ረብሕኦም ዝነበረት ቀዳመይቲ ጉጅለ ብጋንታ ኣስፔኮ ተተኪኣ ኣላ። ሓያል ዝኾነ ውድድር መን ተዓዋቲ ዘይትፈልየሉ እዩ ዘሎ ኣብ ሰዓት እዚ ክብሪ በዓል ናጽነት ዝካየድ ዘሎ ተዓዘብትና። በልበል የብልዋ ኣለዉ። ናታን መድሃኔ ብቕድሚት፣ ደገፍቲ ድማ ጥሩምባ ሒዞም ኣብ ማእኸል ኣትዉ ኣለዉ። ጋንታ ኣስፔኮ ናይ ብሓቂ ነታ ናይ መወዳእታ ሰዓት ተጠቂሞምላ ኣለዉ። ከምዚኣ ኢላ ተተወዲኣ ድማ ኣብ ረብሖኦም እዮም ከውዕልዋ። ጋንታ ኣስፔኮ ብደገፍቶም ማሚቖም ናይ ብሓቂ ናታን መድሃኔ፣ ዓወት ክብሮም፣ ኤቨን ረዳእ ሰለስቲኦም ኣብ ቅድሚት እናተበራረዩ ነዞም ናይ ውልቅን ናይ ጋንታታት ዝተፈላለዩን ሓዚሎሞም ይኸዱ ኣለዉ። ናይ ብሓቂ ደገፍቶም ማሚቖም ይቕልሱ ኣለዉ። ናይ 37 ካልኢት ፍልልይ ሳሙኤል ሓየሎም ዝመርሓ ዓባይ ጉጅለ ናይ ጋንታ ሰምበል ሳሙኤል ሓየሎም ዝመርሓ ብ37 ካልኢት ፍልልይ ንመራሒት ጉጅለ ትቋመታ እያ ዘላ። 37 ካልኢት ዘየዛኒ እዩ። እንተኾነ ግን ከምዛ ዘላታ ጋንታ ኣስፔኮ እንድሕር ደኣ ይቕልሱ ኣለዉ፣ ኣብ ረብሖኦም ዘየውዕልሉ ምኽንያት የለን። ደጋፊ መን ተዓዋቲ ክሳብ ሕጂ ሆይ ድብል ዘሎ። ተኸታተልትና ንስኹም እውን ናትኩም ሓሳባት ከምዚ ትከታተልዎ ዘለኹም መን ከም ዝዕወት ኣብ ናይ ኮመንት ሴክሽን ኣቐምጡ። ጋንታ ስፔኮ ናይ ብሓቂ ዝገብሮ ዘለዉ ናታን መድሃኔ ብፍላይ ኣብ ቅድሚት ዝገብሮ ዘሎ ንምድያብን ንምውራድን ዝገብሮ ዘሎ ኣስተዋፅኦ ኣቕሊልካ ዘይረአ እዩ። ጋንታ ስፔኮ ናይ ብሓቂ ኣብ ናይ መዛዘሚ ሰዓት ረኺቦሞ ኣለዉ እዛ ግዜ። ዓባይ ጉጅለ ብ43 ካልኢት ተፈልያ ብሳሙኤል ሓየሎም እያ ክሳብ ሕጂ ትቕለስ ዘላ። ዓባይ ጉጅለ ሕጂ ጎኒ ንጎኒ በፂሖም ኣለዉ። ናታን መድሃኔ ንመራሒት ጉጅለ ክሳብ ሕጂ ኣብ ምቕላስ እዩ ዝርከብ ዘሎ። ፍልልይ ቀዳመይትን ካልኣይትን ድማ ናይ 43 ካልኢት ሳሙኤል ተወልደ ናይ ውልቂ ተቐዳዳማይ 116 ካብ ዓባይ ካብ መራሒት ቁሩብ ይፍለ ኣሎ። ብሰዓት እዚ ሳሙኤል ካብ መጀመርያ ሃዲሙ። ናይ ሰምበል ድማ ኤሳው ፀሃየ፣ ኤሳው ናይ ብሓቂ ኣብ ስራሕ ተፀሚዱ ዝወዓለ እዩ። ሕጂ እውን ካብኣ ካብታ መራሒት ጉጅለ ይፍለ ኣሎ። ተኸታተልትና የማንና ፀጋምና ብደገፍቲ ማሚቑ መወዳደሪ ቦታ ቀፅሪ እንዳ ማርያም ዓቐበት ሳሙኤል ሓየሎም ኣብ ዝርዝር ማእከል ብውልቁ ሓያል ምውዳር ዘርኣየ ኣብ ሰዓት እዚ ምስ ጋንታ ሰምበል ኮይኑ ዝወዳደር ዘሎ እዩ። ሳሙኤል ሓየሎም ንዓባይ ጉጅለ ኣብ ምቕላስ ተረኺቡ ዘሎ። ካልኦት ጋንታታት ግን ሰምበል ኣብ ምሕጋዝ ኣይተዋፈሩን ዘለዉ። ውድድር ክዛዘም ተኸታተልትና ኣርባዕተ ዙርያ ተሪፍዎ ዘሎ። ከምዚ ንሪኦም ዘለና ድማ ጋንታ ኣስፔኮ ንቕድሚት በልበል የብሉ ኣለዉ። ናታን መድሃኔ ኣብዚ ናይ ሎም መዓልቲ ዝሰርሖ ዘሎ ስራሕ ሓደ ካብቶም ናይ ብሓቂ ኣቕሊልካ ዘይረአ ጸዓት ዘውፅእ ዘሎ እዩ። ብከምዚኣ ተተወዲኣ ድማ ንጋንትኡ ጋንታ ኣስፔኮን ንሽሙን ዓብዪ ክብሪ ክህባ እዩ። እዞም ንከታተሎም ዘለና ኣብ ቀዲሞም ኣብ ቅድሚት ነዊሕ ዙርያታት ዘበርከቱ ኤሳው ፀሃየን ሳሙኤል ተወልደ ሜሮንን ዝርከብዎም እዮም። ሕጂ ካብ ዓባይ ጉጅለ መራሒት ካብታ መሪሓ ዘላ ጉጅለ ተፈልዮም ዘለዉ እዮም። ፍልልይ ግዜ ዓባይ ጉጅለ 50 ካልኢት ኮይኑ ኣሎ። ጋንታ ኤሪቴል እዮም ዝስሕቡ ዘለዉ። ፍልልይ ግዜ 50 ካልኢት በፂሑ ኣሎ። ስለዚ ውድድር ክዛዘም ኣርባዕተ ዙርያ እዩ ተሪፉ ዘሎ። ጋንታ ኣስፔኮ እንድሕር ዳ ከምዛ ዘለዋ ቀፂሎማ ዕዉታት ምዃኖም ኣፍሊጦም ኣለዉ። ካልኣይቲ ጉጅለ ኤሳው ፀሃየ፣ ሜሮን ግርማይ ከምኡውን ሳሙኤል ተወልደ እዮም እዞም ንከታተሎም ዘለና። ኣብ ቅድሚት ቅድሚ እዛ ዓባይ ጉጅለ ሓያል ኣበርክቶ ዝገበሩ ሕጂ ካብኣ ተፈልዮም እዮም ዘለዉ። ተኸታተልትና ኣብ ናይ ሎም መዓልቲ ዘርኣይዎ ብቕዓት ድማ ናይ ብሓቂ ክምስገኑ ዝግብኦም ተፃወትቲ እዮም። ሳሙኤል ሓየሎም ክሳብ ሕጂ ኤስሮም እስቲፋኖስ ኣብሪዎ ኣሎ ናይ ጋንታ ሰምበል። ስለዚ ዓባይ ጉጅለ ኣብ ሰዓት እዚ ብዙሕ ንቐዳመይቲ ጉጅለ ከምቲ ዝጋነን ተሃድና ኣላ ኢልካ ክትዛረብ ኣይትኽእልን ኢኻ። ምኽንያቱ ኣብ ዝተወሰኑ ጋንታታት ጥራሕ እዩ ወዲቑ ዘሎ እቲ ፍልልይ። ይድወል ኣሎ። ክቡራት ተኸታተልትና፣ ኣብ ሰዓት እዚ ናይ መወዳእታ ደወል ይድወል ኣሎ። ኩላትና ንቕፅበታዊ ውድድር መን ተዓወተ ምክትታልና ንቐፅል። ክቡራት ተኸታተልቲ፣ ናይ ብሓቂ ጋንታ ኣስፔኮ ዝገበርዎ ኣብ ፃዕሪ ናታን መድሃኔ ዓንዲ ሕቖ ጋንታ ኣስፔኮ ምዃኑ እዩ ውዒሉ። ስለዚ ናይ መወዳእታ ደወል ተደዊሉ ኣሎ። ክቡራት ተኸታተልትና፣ መን ዕዉት ምዃኑ ድሕሪ ሓደ ዙርያ ክፍለጥ እዩ። ምክትታልኩም ናበይ ትመፁ ኣለኹም? ኣብ ማእኸል ካልኣይቲ ጉጅለ ናይ መወዳእታ ደወል ይወሃብ ኣሎ። ሮቤል ሃብተማርያም ናይ ጋንታ ደቡብ ድማ ነዛ ናይ መወዳእታ ደወል ንዓባይ ጉጅለ ሒዝዋ ይሓልፍ ኣሎ። እንተኾነ ግን ኣብ ቅድሚት ዘላ ጉጅለ እንተ ደኣ ብኣ ወዲኣታ ክትዛዝማ ምዃና፣ ብዝሕ ዝበለ ቁፅሪ ስለ ዘለዋ ንካልኣይቲ ጉጅለ ናይ መድረኽ ዓወት እውን ዘርብሕ ኣይኮነን። ብርሑቕ ጀሚሮም ኣለዉ ቅጽበታዊ ውድድር ጋንታ ኣስፔኮ፣ ብርሑቕ ጀሚሮም ኣለዉ ቅጽበታዊ ውድድር ጋንታ ኣስፔኮ፣ ጋንታ ኣስፔኮ ብርሑቕ ጀሚሮም ኣለዉ። ናይ ብሓቂ ሚካኤል ዳንኤል ናይ ጋንታ ደንደን፣ ሚካኤል ዳንኤል ናይ ጋንታ ደንደን ብነዊሕ እዩ። ሚካኤል ዳንኤል ዕዉት ኮይኑ ኣሎ ናይዛ መድረኽ እዚኣ ናይ ጋንታ ደንደን። ሚካኤል ዳንኤል ምስ ናታን መድሃኔ ካብ ዓባይ ጉጅለ ናብ መራሒት ጉጅለ ነጢሩ ዘርከበ እዩ። ጋንታ ኣስፔኮ ክልተ ምስ ቀዳመይቲ ኣትዮም ኣለዉ። ዓወት ክብሮም እዩ እንድሕር ሳልሳዮም ነዞም ጋንታ ኣስፔኮ ከምዛ ዘለዋ እንድሕር ደኣ ከምዚ ንሪኦ ዘለና ተዓዊቱ ኣብ ናይ ግዜ ጽቡቕ ትሕስብ እያ ጋንታ ኣስፔኮ። ዓወት ክብሮም ኣትዩ ኣሎ። ስለዚ ሰለስተ ተቐዳደምቲ ጋንታ ኣስፔኮ ኣብ ቀዳመይቲ ጉጅለ ኣትዮም ኣለዉ። ካልኣይቲ ጉጅለ ቅጽበታዊ ውድድር ጀሚራ ኣላ። ካልኣይቲ ጉጅለ ቅጽበታዊ ውድድር ጀሚራ ኣላ። ጋንታ ሰምበል ናኦድ በረኸት፣ ናኦድ፣ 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 ናኦድ በረኸት። ጋንታ ሰምበል ዕዉት ቀዳማይ መድረኽ እዩ ናኦድ በረኸት። ንዓባይ ጉጅለ እውን ሕጂ ቅጽበታዊ ውድድር ረቲዕዋ። እንተኾነ ግን ብርክት ዝበለ ቁጽሪ ኣብ ቀዳመይቲ ጉጅለ ብምንባሩን እናሓለፈ ግዜ እዩ ክህሉ ጸኒሑ። ተኸታተልትና፣ ኣብ ሰዓት እዚ ናይ ምሽላም ስነ ስርዓት ክካየድ እዩ። ኩሉ ደጋፊ ድማ ካብ ጻት ንጻት መሊኡ ናብዚ መዛዘሚ ቦታ ይመጽእ ኣሎ። እዚ ተዓዛቢ፣ ኩሉ ተዓዛቢ ናይ ብሓቂ በዚ ናይ ሎሚ ዝነበረ ጸወታ ዓጊቡ እዩ። ሚካኤል ዳንኤል፣ ሚካኤል ዳንኤል ናይ ጋንታ ደንደን ከኣ ብደገፍቱ ተሰንዩ ነቲ ዝገበሮ ሓያል ቅጽበታዊ ውድድር ብሓጎስ ይድብሶ ኣሎ። ሚካኤል ዳንኤል ናይ ብሓቂ፣ ሚካኤል ዳንኤል፣ ሚካኤል ዳንኤል ናይ ብሓቂ ብደገፍቱ ማሚቑ እዩ ኣብ ሰዓት እዚ ተሰንዩ ዝኸይድ ዘሎ። ነበር ቢንያም ምስግና። ቅልጥፍ ኢልኩም ባ። መርሃዊ ክብሮም፣ ወዲ ርሺ። ሳልሳይ ተሸላማይ ሴም ርእሶም ነሓስ መዳልያ፣ ካልኣይ መርሃዊ ክብሮም ብሩር መዳልያ፣ ቀዳማይ ዓብደልከሪም ዓብደልዋሃብ ወርቂ መዳልያ። ፋኑስ ጸጋይ ተቐሪብኩም ጽንሑ። ወዲ ርሺ ቀልጥፍ። ደይብ። ሳልሳይ ተሸላማይ ሴም ርእሶም ነሓስ መዳልያ፣ ካልኣይ መርሃዊ ክብሮም ብሩር መዳልያ፣ ቀዳማይ ዓብደልከሪም ዓብደልወሃብ። እዚኦም ገዳይም ኮይኖም ኣብ ዕድመ ግን ደሓን ዝኾኑ ማለት እዩ። ንከታተሎም ዘለና ገዳይም ተቐዳደምቲ ይሽለሙ ዘለዉ ቀዳማይ ዓብደልከሪም። ካብቶም ገዳይም ተባሂሎም ኣብ ክልተ ተመቒሎም፣ እዚኦም ንእስ ዝበሉ ካብኣቶም ተሸለምቲ ኮይኖም ኣለዉ። በብካታጎሪ ተፈልዩ ነይሩ። መንእሰያት። ሕራይ የቐንየልና። ብምቕጻል ናይ ገዳይም ዓበይቲ ማለት እዩ። ቀዳማይ ተዓዋታይ ዓንደማርያም መሓሪ ድሕሪ ነዊሕ ዓመታት እዩ ኣብዚ ዝድይብ ዘሎ እምበር ደይቡ ፈልጥ እዩ ቀደም። ሽልማት ቢንያም ኢኻ ትዕድለና። ቀጽል፣ ክትቕጽል እያ። ስጋብ የቐንየልና ኢልና ነፋንወኩም። ተሸለምቲ ኣብታ ቦታኹም ጽንሑልና። ሳልሳይ ተሸላማይ ፋኑስ ጸጋይ ትሪእዎ ዘለኹም ናይ ሬስ ተቐዳዳማይ ነይሩ ቅድም፣ ሳልሳይ ተሸላማይ ኮይኑ ኣሎ። እዚኦም ምስ ወድኡ። ብዕድመ ዝዓበየ ፍሉይ ሽልማት ዳዊት ጸጋይ። ኣብዚ መሃል ዘለና ብፌደሬሽን ብዕድመ ከምኡ እውን እብራሂም መሓመድ ማልያ ክሽለም እዩ ብማሕበር ብሽክለታ ተዳለወ። ተኽሊት ኢሳቅ ከኣ ኣብ ማእኸል ዕድመ ኮይኑ ክንቀሳቐስ ዝወዓለ እሞ ብፌደሬሽን ተዳለወ ወርቂ መዳልያ ክሽለም እዩ። ኣብ ፖድየም ንተኽሊት ኢሳቅ ከኣ እስከ ጣቕዕሉ። ሎምስ ጎቢዛ ቁሩብ ሕፍስፍስ ትብል ኣላ መስለኒ። ክቡራት ተኸታተልትና፣ እዞም ኣብ መንጎ ዘለዉ ኢና ሽልማት ንዓደል ዘለና። ሕራይ ንተኽሊት ኢሳቅ ወርቂ መዳልያ ብፌደሬሽን ተዳለወ። ንእብራሂም መሓመድ ማልያ ብማሕበር ብሽክለታ ተዳለወ። ቅልጥፍ ኢልና ንሸልሞም። ተቐበልና። Thank you። ገዲም ተቐዳማይ ቢንያም ምስግና። ክቡራት ተዓዘብቲ፣ እዞም ገዳይም እዚኦም ንኽብሪ በዓል ናጽነትና ንምድማቕ ተሳቲፎም፣ ስለዚ ሞራል ንሃቦም። በዓል ናጽነትና ንምድማቕ ተሳቲፎም ኣለዉ። ስለዚ ድምቕ ኢልና ሞራል ንሃቦም። ሕራይ ቅልጥፍ ኢልኩም ተኸደኑ ማልያ። ክልቴና። እዚኣ ኸ? እዚኣ ኸ? ያ ንመን? ኦኬ። እዚኣ ድያ? ቅልጥፍ ቅልጥፍ ንበል። ተኸደን፣ ተኸደን፣ ተኸደን። ና፣ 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 ከምዚ። ክቡራት ተኸታተልትና፣ ከምዚ ትዕዘቡና ዘለኹም ብገዲም ተቐዳማይ ቢንያም ምስግና ኢና ሽልማትና ንወስድ ዘለና። ኣነ እውን ኣብ በዓል ወሸካ ኢብራሂም ኣብ መድረኽ ደይበ ብፌደሬሽን ዝተወፈየልና ናይ ብሉጻት ተጻወትቲ ኢና ንሽለም ዘለና። ኩሉ ደጋፊ ድማ ተሓጎሰና። ሕራይ የቐኔልና። ንተሊና ሰብ ልኢኩም ኣውዲእኩሞ። ነዘን ደቂ ኣንስትዮ ሽልማት ዘዕድለና ኣቶ ግርማይ ወልደሚካኤል። ኣቶ ግርማይ ወልደሚካኤል። ኮነ ለምን ሰይዶም በዓል ተሊና በዓል ሳንዲያጎ። እዞም ኣቦ እዚኦም ትሪኦም ኣብ ቅድሚ ብሽክሌታ ዘለዉ ከይቋረፁ ልዕሊ 30 ዓመት ዝተዓዘቡ ስለ ዝኾኑ ንዕኦም ከዓ ሞራል የድልዮም እዩ። ሳልሰይቲ ዓዋዲት ርግኣት ተኽለ ነሓስ መዳልያ፣ ካልኣይቲ ሰብለ ኣለሙ ብሩር መዳልያ፣ ቀዳመይቲ ገብረሚካኤል ፍስሃየ ወርቂ መዳልያ። ተኸታተልትና፣ ገዳይም ተቐዳደምቲ ለተሚካኤል ፍስሃየ ሕራይ ቀዳመይቲ ኮይና ዝተዓወተት ምስ ሰብለ እውን ናይ ብሓቂ ካልኣይቲ ኮይና ዘላ እውን የቐኔልና። የዘኻኽረካ። ገዳይም ስፖርተኛታት የቐኔልና። ብምቕጻል ገዳይም ንነዊሕ ዓመታት ተወዳዲረን ነዚ በዓል እዚ ንምድማቕ ተሳተፍቲ ዝኾና እዘን ንከታተለን ዘለና ተቐዳደልትና ምብራቕ ተወልደ፣ ሩታ ምስግና ተቢዕ ኣብ መድረኽ ደይበን ዘለዋ ካብ ፈለማ ናጽነት 93 4 ውድድር ጀሚረን ኣብዚ እዋን እዚ ድማ ነቲ ናይ ሽዑ ዝነበረ ከምኡውን ሩታ ምስግና ተዘክሮ ንምግባር ተሳተፍቲ ነዚ በዓል ስለ ዝኾና የቐኔልና እናበልና ከባቢ እንዳ ማርያም መፅአን ተዘክሮ እናሕድሰን ኣለዋ። የቐኔልና። ኣብ ምሽልማም በፂሐን ኣለዋ። ኣዴታት ናይ ሎሚ ናይ ሽዑ መንእሰያት እየን። ስለዚ በዓል ናጽነት ንኹሉ እዩ። ብምቕጻል ንክልተ ሰናብቲ ክቕጽል ዝቐነየ ብምኽንያት መዓልቲ ናጽነትና ናይ ዩዝ ተቐዳደምቲ ተሽሪኦም ዘለኹም ንክልተ ሰናብቲ ዕዉታት እዮም። ሽልማት ትዕድልና መንእሰይ ሳምሶም ተኽለ፣ ሳልሳይ ተዓዋታይ ሲዶን ተኽለ ካብ ኣድማስ 11 ነጥቢ ነሓስ መዳልያ። ካልኣይ ተዓዋታይ ኣሚር በሽር ካብ ኣሰር ብ11 ነጥቢ ብሩር መዳልያ። ቀዳማይ ሲምሶን ክፍላይ ካብ ትጽቢት ብ14 ነጥቢ ወርቂ መዳልያን ዋንጫን። እዞም ንከታተሎም ዘለና ናይ ዩዝ ተቐዳደምቲ እዮም። ተዓዘብትና በሽር ካልኣይ ኮይኑ ዝዕወት ዘሎ እዩ። ሳልሳይ ድማ ሲዶን ከሰተ እዩ። ቀዳማይ ዕዉት ጋንታ ዋንጫ ናጽነት ዕዉት ናይ ድማ ዩዝ ጋንታ ትጽቢት። ሲምሶን ክፍላይ ማዳልያ ከምኡውን ዋንጫ ተዓዋቲ ናጽነት ኮይኑ ኣሎ። ሲምሶን ክፍላይ ንክፍላይ ዘሚካኤል ሞዜ ጋንታ ውላዱ እዩ። ብጋንታ ናይ ንሪኦም ዘለና። ኣፍላይስ ስለዚ ተቐዳደምቲ ገዳይም ተቐዳደምቲ እውን ኮይና ዘላ ደቆም ኣብ ጋንታ ትጽቢት ቦታ 40 ነጥቢ ዕውቲ ኮይና ኣላ። መወዳደሪ ልኢኾም ድሮ ኣብ ዓወት በጺሖም ኣለዉ። ስለዚ ክፍላይ ዘሚካኤል ሞዜ እዚ ንከታተሎ ዘለና ኣብ ፈደሬሽን ብሽክለታ ዞባ ማእከል ዘገልግል ዘሎ ገዲም ተቐዳዳማይ እዩ። ውላዱ ናይ ጋንታ ትጽቢት ድማ እዩ ቀዳማይ ኮይኑ ዙር ቀዳማይ ተዓዋታይ ነዚ ናይ ዋንጫ ሲምሶን ክፍላይ ናጽነት ተዓዊትሉ ዘሎ። ወዱ ስለዚ ዝበለ ጣቕዒት። ሕራይ፣ ተዓኸብለ። ኣይትውን። ናይ ዩዝ ተቐዳደምቲ ዕዉታት ጋንታ ትጽቢት ከም ንከታተሎም ዘለና። ብፉዓት፣ ጋንታ ትጽቢት ኣብ ዋንጫ ጋንታ ናጽነት ትጽቢት ዝሓለፈ ዓመት ኣብ ሞራል ኩሉ ሃቡለይ። ካታጎሪ ሕፍስ ዝበለ ዕዉት እያ ሞራል ነይራ። ሃቡለይ። ከምዚ ንሪኣ ዘለና እውን ሎሚ ተዓዋቲት ዋንጫ ናጽነት ኣብ ጋንታ ትጽቢት ኣብ ናይ ዩዝ ካታጎሪ ብዓብን እየብ እትእለያ ጋንታ ትጽቢት ቀዳመይቲ ኮይና ተዓዊታ። ሕራይ፣ ሽልማት ዝዕድለና ኣቶ ሙሴ ተኽለማርያም፣ ሓላፊ ጨንፈር ስፖርት ዞባ ማእከል። ሳልሳይ ዕዉት ሄኖክ የማነ፣ ነሓስ መዳልያ ካብ ገዛ ማንዳ። ኣንጀሎ ተቐያይሮም እኮ እዮም ዘለዉ። ካልኣይ ዕዉት ዳይሞንድ ሰሎሞን ካብ ኣስቤኮ፣ ብሩር መዳልያ። ቀዳማይ ናይ ትጽቢት ናትናኤል መርሃዊ፣ ወርቂ መዳልያ። ሕጂ እውን ጋንታ ትጽቢት ኣብ ጁኒየር ቀዳማይ ኮይኑ ወርቂ መዳልያን ዋንጫን። ወደሎ እዩ ንዕዘቦም ዘለና። ካልኣይ ኮይኑ ዝተዓወተ ፈጤ ናይ ጋንታ ኣስቤኮ ዳይሞንድ ሕጂ እውን ኣብ ሰሎሞን። ናይ ጁኒየር ሳልሳይ ብጋንታ ሄኖክ የማነ ናይ ጋንታ ገዛ ጋንታ ባንዳ። ትጽቢት። ሕጂ እውን ጋንታ ትጽቢት። ድማ ኣብዚ ካታጎሪ ደሚቓ ዘላ። ሕራይ ሞራል ባህበለይ። ሳልሳይ ተዓዋታይ 10 ሴፕቴምበር ረዳ ካብ ኣስቤኮ። ክቡራት ተኸታተልትና፣ ኣብ ናይ ነሓስ ዓበይቲ መዳልያ። 23 ዓመትን ካልኣይ ሳልሳይ ተዓዋቲ ኤሉድ ክፍለ ኤቨን ረዳ፣ ካብ ኤሪተል ካልኣይ ኤሉድ ክፍለ፣ ብሩር መዳልያ። ቀዳማይ ሚካኤል ቀዳማይ ዳንኤል ተዓወቲ ሚካኤል ኮይኖም ዳንኤል ኣለዉ። ካብ ደንደን ናይ በዓል ናጽነት ናይ 2026 በዓል ናጽነት ዋንጫ ተሸሊሙ ኣሎ። ሞራል ሃቡለይ። ሕግዝ ዝበለ ሞራል። ተሸለምቲ ዝኾኑ እዮም። ሞራል ሃበለይ። ብጋንታ ኣስቤኮ ቀዳመይቲ ብምዃን ዋንጫ ተሸላሚት ኮይና ኣላ። ሚኬለ፣ ማይኮ። ከምዚ ንከታተሎ ዘለና ድማ ጋንታ ሓሳብ ክቡራት ተዓዘብቲ፣ መደብና ብሃገራዊ መዝሙር ክንውድእ ኢና። ኣብ ዘለናዮ 2066 ኮይና ኣላ። ጽናሕ። ጋንታ ኣስቤኮ ተዓዋቲት ዋንጫ ናጽነት 2026 ብምዃን ዋንጫ ትስብስብ ኣላ። ተኸታተልትና። ብሃገራዊ መዝሙር መደብና ክዛዘም እዩ። ኣብ ዘለና ንኹን። ኤርትራ፣ ኤርትራ፣ ኤርትራ። ፈለማ ማይኮ፣ እንኳዕ ሓጎሰካ። ከመይ ነይሩ ውድድር ሎም መዓልቲ? ተዓዋቲ ናይ ዓበይቲ ትሕቲ 23 ዓመትን ኮይንካ ኣለኻ። ተዘካሪ ዋንጫ ናጽነት ድማ ወሲድካ ኣለኻ። ኣብ ዝርዛዊ ማእከል ዘምለጠትካ ዓወት ሎሚ ተኻሒስካ ኣለኻ። እስከ ከመይ ነይራ ናይ ሎሚ ውድድር? እወ፣ ናይ ሎሚ ውድድር ብጣዕሚ በዳሂት እያ ነይራ። እወ፣ ኣምላኽ ሓጊዝና ኸዓ ክንዕወተላ ክኢልና ማለት እዩ። እስከ ፈለማ ጋንታ ደንደን ኣብ ቅድሚት ጋንታ ሰምበል ነይሮም፣ ብድሕሪኡ እውን ጋንታ ኣስፔኮ። ደንደን ግን ድሒርኩም ምስ ናታን ኢኹም ክልቴኹም ነጢርኩም ተሓዊስኩም እሞ፣ ኣስጊኦምኹም ዶ ነይሮም ጋንታ ሰምበል ሰለስተ እሞ ኣብ ቅድሚት ምዃኖም ነዊሕ ግዜ ከኣ እዮም ከይዶም? እዎ፣ እታ ጋግ ብጣዕሚ ገፋሕ እያ ነይራ። ቁርብ እውን ተስግያ ነይራ። ሽዑ ግን ብሬክ ኣወይ ምስ ገበርና ምስ ናታን መድሃኔ ማለት እዩ፣ ዳርጋ ቁሩብ ዙርያ ዙራ ኢልና ኣልጊብናያን ማለት እዩ። ኣብ ሓደ ደቂቕ ነበረ ፍልልይ፣ ኣብ ውሽጢ ሓደ ዙርያ ናይ ብሓቂ ኢኹም ቀልጢፍኩም ነቲ ነበረ ሽፍንዎ ክኢልኩም። እንደገና ነታ ቅጽበታዊ ውድድር ተሪእናያ ከኣ ነዊሕ ኢኻ፣ ዝገባገበካ ጎንኻስ ኣይነበረን። ሓይሊ ከም ዝነበረካ የርእየካ። ቅድሚ እታ ቅጽበታዊ ውድድር ግን ስካቶ ፈቲንካዮም ነይርካ። እዎ፣ ብቕዓትካ ከመይ ነይሩ? እዎ፣ ብጣዕሚ ጽቡቕ እየ ነይረ ማለት እዩ። ብሬክ ኣወይ ክገብር ከለኹ ዳርጋ ክንከይድ ከለና ከኣ ዳርጋ ክልቴና ኣይተተኻኸልናን። ጽቡቕ ኢና ዘዊርናያ ማለት እዩ። ዘዊርና ከኣ ነታ ግሩፕ ኣቲናያ፣ ቅጽበታዊ ውድድር ከኣ ብኣ ከኣ ሹር ኮይነ ማለት እዩ። ከም ዝስዕራስ ደሓን እየ ተኣሽሙ ነይረ። እሞ ሎሚ ተዓዋቲ ዋንጫ ናጽነት ኮንካ ኣለኻ። በዚ ኣጋጣሚ ዮሃና ትብሎም ኣካላት ከኣ ዕድል ክንህበካ እሞ ንመጻኢ ዘለካ ፕላን ከኣ ክትገልጸልና። እዎ፣ መጀመርያ የቐንየለይ ማለት እዩ፣ ዕድል ዝምሃብኩም። ቀጺለ ንስድራ ቤተይ ብምሉእ ማለት እዩ፣ ንደቂ ጋንታይ፣ ንሰልጠንተይ ማለት እዩ። ብፍላይ ንጅግና ሓይልታት ምክልኻል ከኣ ዮሃና ክብሎ ደሊ ማለት እዩ። ቴንክ ዩ። ደጊምና እንኳዕ ሓጎሰና። ሓጎስ ሁላትና ሓሳኒ። መርሓባ። ሕጂ እውን ሓደ ካብቶም ተካእቲ ተቐዳደምቲ ዘፍሪ ዘሎ ናይ ጋንታ ትጽቢት ሓበን እዮብ እዩ። ናይ ዝሓለፈ ዝበዝሐ ዋናጩ ዝዓተረ ዋንጫ ናጽነት ሎሚ እውን ተኪእዎ ኣሎ እሞ እስከ ፈለማ ሓበን ዮሃና እንኳዕ ሓጎሰካ። ሓጎስ ምስ ናይ ኩላትና ዝሓለፈን ሰናይ ናይ ሎምን ብምንጽጻር ከመይ ኣሎ ዋንጫ ናጽነት? ከመይ ተዓዊትኩም? ዋንጫ ናጽነት፣ እቲ ዝዓበየ በዓል ናይ ኤርትራ እዩ ማለት ሓፈሻዊ ንኩሉ ህዝቢ ኤርትራ ቋዕ ኣብቅዓካ ክብሎ ይደሊ በዚ ኣጋጣሚ ሳንዲያጎ ንኩሎ ማለት እዩ። ካብቲ ዝነበረ እሱ እዩ እቲ ስራሕ ማለት እዩ። ተጻዋታይ ተኪእኻ ክትጎይ ኣለካ። ኣሰልጣኒ ማለት፣ ተጻዋታይ ምትኽኻእ እዩ ማለት እዩ ሳንዲያጎ ሓወይ። ስለዚ፣ እቲ ዝነበረ ክብሪ ትዕቅቦ ኣለኻ እሞ፣ እንታይ እቲ ምስጢር? ስራሕ እዩ ሳንዲያጎ ዓርኪ። ምኽንያቱ ኣነ ሰብ ክኣሊ ከም ዝኽእል ጥራይ ዕጥቂ ገይሩ ድሕሪ መጺኡ ከም ትፈልጦ ትሪኦም ኢኻ ዝያዳ። ሓደሽቲ ተቐዳደምቲ ኣብ ዝመጹኒ ንዖም ከመይ ገይረ ናብ ትኽክል ብቕዓት የምጽኦም። ንፉዓት ዘይኮኑስ በቃ ድኾነ ዕጥቂ ገይሩ ዝመጸ ናብቲ ህሉው ብቕዓት ንምምጻእ እዩ ስርሐይ። ኣሰልጣኒ ክሳብ ዝኾንኩ ኸኣ ኣብ ኩሉ ክዕወተሉ ክኢለ ማለት እዩ። ኣብ ነፍሲ ወከፍ ኣርባዕቲኤን ዋናጩ፣ ክዕወተለን ክኢለ ብጋንታን ብውልቂ ማለት እዩ። ስለ ዝሰራሕናሉ እዩ ሳንዲያጎ ሓወይ። እሞ በዚ ኣጋጣሚ ናይ መወዳእታ ዮሃና ንሕና ንብለካ፣ ዮሃና ትብሎ ኣካላት ከዓ ዕድል ክንብለካ። በዚ ኣጋጣሚ ንኩሎም ጋንታ ኣባላት ጋንታ ትጽቢት ማለት እዩ፣ ዮሃና ክብሎም ደሊ ሳንዲያጎ ዓርከይ፣ ንኩሉ ህዝቢ ኤርትራ ቋዕ ኣብቅዓና፣ ኮሚሽን ዞባ ማእከል ማለት እዩ፣ ቅድድም ብሽክለታ፣ ኩሉ ቲፎዞ ማለት እዩ፣ ነቲ ዘሎ፣ በዓል ብሰላም ምውዳእና ኸኣ ንኩሉ ህዝቢ ኤርትራ ቋዕ ሓጎሰና፣ ጋንታ ትጽቢትን ከባቢ ኩሉ ማለት ቲፎዞ፣ ንዓኹም ሲኔማ ሰመረ ንኩሉ ቴንክ ዩ ክብል ደሊ፣ ቋዕ ሓጎሰና። ቴንክ ዩ። ኣብ ዝመጽእ ዓመት እውን ካልእ ዓወት ንምነየልካ። ኣሜን፣ ኣሜን። ቴንክ ዩ። ሓደ ካብቶም ገዲም ተቐዳዳማይ ተኽለማርያም ጸጋይ፣ ክልተ፣ ሓደ ጓል ሓደ ወዲ፣ ሽሞም ሽም ሃገሮም ዘጸውዑ ውልዶ ተቐዳደምቲ፣ ኣፍሪልና ዘሎ እዩ። ኣባ ንኤላና ተኽለማርያምን ንኬቨን ተኽለማርያምን በዚ ናይ ሎሚ ዓወት ጓሉ እንታይ ስምዒት ተሓዲርዎ፣ ከመይ ኣሎ መንፈሱ ከኣ ሓበሬታ ክበና እዩ። ፈለማ ተኽሊተይ እንኳዕ ሓጎሰካ። ሓጎስ ኩላህና ሳንሽ ሓወይ። ከመይ ኢኻ ወፍሪ ትገብረሎም? ተደራረቢ ዓወት ኣምጽኡ ኣለዉ እዞም ቆልዑት። እስከ ደሃዮም ቁሩብ ካብቲ ዝተፈልየ ትገብረሉ እንታይ ኢኻ? ኬቨን ርኢናዮ ኣለና፣ ኣብቲ ዝብጻሕ በጺሑ ኣሎ ድሮ፣ ሃገራዊት ጋንታ ወኪሉ፣ ሕጂ እውን ኣብ መሰልጠኒ እዩ ሲኣይ ዘሎ። ኤላና እውን ተዓዋቲት ኮይና እግሩ እግሩ ንምስዓብ ኣብ ጻዕሪ እያ ዘላ። እስከ ናይ ወላዲ ዝገብርዎ ፍሉይነት ባዕልኻ ከም ገዲም ተቐዳዳማይ ግለጾ። እወ፣ መጀመርያ ነዚ ዕድል ዝሃብካኒ የመስግነካ ሳንድሽ ሓወይ። ብምቕጻል፣ እቲ ዝገብሮ ወፍሪ ካብቲ ዝደቐቐ ክሳብቲ ዝዓበየ ካብኦም ከይተፈለኹ ጎኒ ጎኖም እንዳጎየኹ እቲ ክገብርዎ ዝግብኦም፣ እንዳመዓድኩ፣ እዚ እቲ ሚስጥር እየ ክብል ዝኽእል። ማለት ዕድለኛታት እዮም። ኣነ በቲ ብሽክለታ ስለ ዝሓለፍኩ፣ ንተጻዋታይ ከድልዮ ዝኽእል ኩሉ ስለ ዝርድኣኒ፣ ካብታ ዝደቐቐት ክሳብ ዝዓበየት ከኣ የማልኣሎም እየ። ጽቡቕ። ምኽንያቱ ኣዕሩኽተይ እዮም ተልኩኻስ ምግናን ኣይኮነን። ኬቦ ከምቲ ዝረኣኻዮ ካባይ ኣይፍለን እዩ፣ ኤሉ እውን ከምኡ። ስለዚ እሱ እዩ እቲ ሚስጥር። ካልእ ዝተፈለየ ዝገብረሎም የብለይን። እታ ስነ ስርዓት ዲስፕሊን እያ እታ ዝለዓለት፣ ስርዓት ገይሮም ስለ ዝኸዱ ነዚ ዓወት እዚ ከኣ በቒዖም ኣለዉ። ሕራይ እስከ ናብ ኤልያና ከነብል ኢና ሕጂ። ተኸታተልትና፣ ከምዚ ትርእይዋ ዘለኹም ውልዶ ተቐዳዳሚት እያ፣ ናይ ዩዝ እያ፣ ግን ምስ ዓበይትን ትሕቲ 23 ዓመትን ተጻዊታ ዳብል ዓወት ኣመዝጊባ ኣላ። ብናይ ጁኒየርን ዓበይትን ክልተ ዋንጫ፣ ክልተ ወርቂ መዳልያ ወሲዳ ዘላ ትስፉውቲ ተቐዳዳሚት እያ። ኤልያና ተኽለማርያም፣ እንኳዕ ሓጎሰኪ። ሓጎስ ሃብካ። ከመይ ነይሩ ውድድር ሎማዓንቲ? ውድድር ናይ ሎሚ እኮ ቁሩብ ብርትዕ ዝበለት እያ ነይራ፣ ምስቲ እንዳ ማርያም ዝኾነ፣ ምስቲ ንፋስ ገለ መለ፣ ግን ደሓን ብጽቡቕ ወዲእናዮ። ምስተን ዝሃደማ ጉጅለ ኣጥቂዕኺ ከይድኪ፣ ነቲ ናይ ቀዳማይ መድረኽ ዓወትኪ ንምውሓስ፣ ምስአን ብምኻድኪ ከኣ ነቲ ዓወትኪ ኣውሒስክዮ ኣለኺ። ካብ ኤልያና ንመጽእ እንታይ ኢና ክንጽበ? ማስ ኣብ ዝመጽእሲ ካብዚ ንላዕሊ፣ ኣብ ዞባ ማእከል ጥራይ ዘይኮነስ፣ ኣብ ኩሉ ናይ ፕሮፌሽናል ደረጃ ንኽንበጽሕ፣ ንኸምኡ ኢና ንሰርሕ። ኣብካ ፈጣሪ ተሓወሶ። ገዲም ተቐዳዳማይ ምዃኑ ወላዲኺ እንታይ ረብሓ ኣለኪ ካብተን ካልኦት? እንታይ ከ ፍሉይ ምክንኻን ይገብረልክን? ካብቲ ካልእ ዘለዎ ረብሓ ኸ እንታይ እዩ? ካብ ኩሉ ኮርሳ ተረብኩ ሓቂ ዘረባ ዝተፈለና ኢና ተበልና ማስ ምግናን ኣይኮነን። በቲ ናይ ስፖርቲ ገለ ብኩሉ ስለ ዝሓለፈ ኩሉ ነገር ይርድኦ እዩ። ድኾነ ከዓ ጎዲልና ኣይፈልጥን እዩ። ማስ ኩሉ ስቲል ክሳብ ሕጂ ኩሉ ነገር እንዳገበረ እዩ ኣብዚ ደረጃ እዚ ብፂሑና ማለት እዩ። ፅቡቕ። እሞ ዮሃና ንስድራ ቤት እንዳ ተኽለማርያም ፀጋይ፣ ብወገንኪ እውን ዮሃና ትብልዮም ፈተውትኺ፣ ካልእ ኣብ ዙርያኺ ዘለዉ ዕድል ክንበኪ። መጀመርታ ንልዑል ፈጣሪ ናብዚ ዘብፅሓኒ ከመስግኖ ይፈቱ። ሽዑኡ ስድራይ ብጣዕሚ ከመስግኖም ይደሊ ማለት እዩ። ኣሰልጣኒ ተመስገን ትርሺ፣ ኩሎም ደገፍተይ፣ ብሓፈሻ ንኹሉ ዮሃና ጋንታይ ከዓ። ክቡራት ተኸታተልትና፣ ካብ ንግሆ ምሳኹም ዝወዓልና ሎሚ ናይ መበል 35 ዓመት በዓል ናጽነትና 2026 ናይ ኩሉ ካታጎሪ ናባኹም ከነብሎ ውዒልና። ምስ ዕዉታት ተቐዳደምቲ እውን ዝሰማዕኹሞ እዩ ነይሩ። 2026 ዋንጫ ናጽነት ተዛዚሙ ኣሎ። ኣብ ዝመጽእ ዋንጫ ሰማእታትና ክንራኸብ። በዚ ዘቕረብናልኩም መደብ ዓጊብኩም ተዛኒኹም ክትኮኑ ድማ ሰብ ምሉእ ተስፋ ኢና። ርሑስ ቅንያት በዓል ናጽነት ንኹሉ ህዝቢ ኤርትራ ኣብ ውሽጥን ኣብ ወጻእን ዝርከብ ምስ መላእ ሓይልታት ምክልኻሉ ኢልና ናይ ሎም መዓልቲ ኣብዚ ንዛዝም። የቐንየልና ተኸታተልትና።